نصوعنا نتبيس ما سلف ملو خلينا دحار حد أسرة سنحنا مالك أبراهام دخل سانجاجيرو قوس المديو أقول دايب سبوع تخيل دلا حجي أتأثر له الزخيلة بيد حجي أبراهام كأ سمعني أبعتنا وتنا أيوة أنا دي لكم نو سؤال كل تفتكر نحن أنت خاينو تايم مختولها فداين كاب جزء من داتا خاتاتلو مثل كلتهم إذا خلاشين أبقى أنت أنا ما شاء الله أو تمام مثل حجي كلا أي سبني روا نتخال كلا أي كهارمو خلو داتا خاتاتلو تا جزء صعد بيت هارمون أبتا جزء نسنا ولا سوى أي سلام كلي قبل خلو تربع بلو شو أدي بأفلبات ودي غنيرة تمن أسي تحزيلا نيرة حفتي تمع باي بزي بقولنا كسادة تقريت نيرو حجي مسمي كم زخوتكو يرد أني شو أنا هذا هاجر كمي نسايا هذا هاجر حزري عينت لم كينت لم بالفتاري تحلوى بسيط سلام زي خبركم تخطاتلتي إريتريا ميديا نيتورك أبزل لكمو أسالتون تعنا نزلو هيوت تمرحو اختلو سنة تمنيتي كغلت يدلي نيلومون كم أكل مقصلتان نايتي أبسفلا لي قاطامي أغايش عديمنا سبوعلو أب كل غرنعت هيوت مالتيو تاريخ أب سنة طبب أب كالئ أب قعزو هيوت كم أبنات ويون حدقي ناتوم ليغاسي ناتوم ورشا كنسغاغر بنكايدو زلنا تدغاغامي علالات نلومون غاشا حزنا مسينا لنا نايلومي أب زوريا تاريخ زعلمو خينو أب تاريخ برتاوي كالسز بيرترا بفرلاي كأفتناي كتما سرحيتات حدا خافت قلح تدغاغيمو نزربولو موصا أسرات كاب استفلالي أبيت مأسرتيو ناي أسمرا ناي عدو خالا كالوت هون نيريو ناي أسمرا بفرلاي كلتا جزئ يتخايدو هبشحن شعتميتن سبعان حموشتن بتقادل حربنة إرترا خمون أب سبعان شوعتن كا بهزباو جنبار سلازنتا ناي سبعان حموشتن بتقادل حربنة إرترا استقبرت نعا كابتوم أبتي سرحتي أبتو علوتي أبالات زنبورو مالت أبال بوليس إرترا دوغانا خينو مخنياتو تي سرحت كودب كله بوحدت ناي طب بدقو خينو من السرحت دبو زنبورو أبالات فدائين كمون أبالات دوغانا بموهاد كابتوم وشت أسراتون ركبات بغطالي بمكياديو تسرحو كابتوم أبالات دوغانا خينوم كابت أزازت حسكا شامبل ولد هيمانوت تخلوم كساب مسؤوز نبرو أبالات توداديبهم مستوم فداين تواهيدهم سرحو سرحهم نلو مجن كابتوم أبالات دوغانا بوليس زنبرت أيانا قد سرقة إنا خنعلل دحربايتو بوليس أتاتو دحار كميلو أفت سرحيتتي كساتف كإيلون زرزر تحستو بتي ناتو زخرتاتو متجزيه 5 عامات هبيلي خيدو زلو رحيقيو جن أب جينا أب أمرو خلو سلازخل بدحريو زقصلا غعزون ميدايو دحر ميداون بتدحراوي اوانونا بسمانياتات كا امس زباو جنبار اب ناي كفلي صتا كا حساب تناطنت نبوح اوان كا سلسرح مالتي اجنا زينا بزرزر كنلعلو قد ادمينا خبيركا نزقات امزي فقادنيا بمخانكا دغاغيمه يمسغن تراخبنا له زلنا بزعباتا عباي سرحيت ناي 75 موصا اسرات كاب سنبلي تسرحيت من البات استوى بوحدات ناي استفلاليو ابو استواسو اكلاتيو تغيرو فداينا له قدميون ركبات كاغبرو نيروم مستم ابو زنبرو ناي بوليتيكا اسرات كمون مستم ابالات دوغانا ودبات ناي تقالس زنبرو مالتي حجن السخاخ أحد خفتم أبلات دوغانا بوليس حلوة زنبركة أهمو بزعبازينا بزرزر مس تعذبتنا كم مأكل علالنا كنت كملو مالتي قدمنا بزم مصانا قل نتبتات نتلعلنا صلاة مثلا نمو
ግደ ሰረቐ መን እዩ ኣበይ ተወሊዱ ኣበይ ዓብዩ ድሕረ ባይትኡ እንታይ ይመስል ብዝርዝር ኣቐዲመ መቸም ነዚ ኣብ 75 ወርሒ 2 ኣብ ሰንበል ተገብረ ታሪኻዊ ስርሒት ቃለ መጠይቕ ክገብር ብምዕዳምካ ኣቐዲመ የመስግነካ። ኣነ ዝተወለድኩሉ ኣብ ኣስመራ ኮይኑ ገዛ ማንዳ ሓበሻ ብድሕሪኡ ኣቦይ ሰራሕተኛ ምድር ባቡር እዩ ነይሩ። ካብ ገዛ ማንዳ ሓበሻ ንፎሮብያ ከዓ ንውሕ ስለ ዝብል እንደገና ገዛ ከንሻ መፂና ማለት እዩ። ኣብ ገዛ ከንሻ ንነብር ነርና። ብድሕሪኡ ቦይ ምስለና ናይ ሓበላ ኮይኑ ማለት እዩ። ምስለና ናይ ሓበላ ምስ ኮነ ዓመት ድሕሪኡ ፀኒሕና። ድሕሪ ዓመት ኣስፋሃ ወልደ ሚካኤል መራሒ መንግስቲ ናይ ኤርትራ ስለ ዝነበረ ኣብቲ ግዜ እቲ እሞ እስኻትኩም ኣብ ኣስመራ ኮንኩም ብላታ ረኣያ ዝበሃሉ ከዓ ነይሮም ናይ ሊባን ኣብ ነፋሲት እዮም ነይሮም። ንሶም ባትካላት ነፋሲት ዓዲ ኮንኩም ከተመሓዙሩ ትኽእሉ እምበሪ ኣብ ኣስመራ ኮንኩም ከተመሓዙሩ ትኽእሉ ሕጂ ጠቕሊልኩም ውረዱ ተባሂሎም ሕጂ ድሕሪ ዓመት ንዓዲ ወሪድና ማለት እዩ። ዕድላይ ገበርና ንሕና ካብ ትምህርትና ካብቲ ምዕቡል ከተማ ኣስመራ ናብቲ ጭው ዝበለ ገጠር ኣብኡ ኸይድና ማለት እዩ። ብድሕሪ እዚ ኣነ ኣብ ሕምብርቲ ትምህርተይ ቀፂለ ብድሕሪኡ እውን ምሸታዊ እንዳተማሃርኩ ሳብ 8ይ ክፍሊ በፃሕ መቸም ብክንደይ ደርገፍገፍ እዩ። ድሕሪ እዚ ድሕሪ ገለ ዓመታት ኣብ ፖሊስ ቤት ማእሰርቲ 1969 ተቆፂረ ማለት እዩ። ቅድሚኡ ክንመፅኦ ምናልባት እቲ ተዓባብያኻ እንታይ ይመስል ገለ ክንዝክሮ ይሓይሽ። ቅድሚ እቲ ገጠር ምኻድኩም ንዓዲ ማለት እየ ኣቦኻ ምስለና ተባሂሎም ኣብኡ ቅድሚ ምኻዶም እቲ ናይ ኣስመራ ሂወት ናይ ትምህርቲ እቲ ሽዑ ዝነበረ ወላ ቅድሚ እቲ ናብ ፖሊስ ምእታውካ ዝነበረ ናይ እሳታት ናይ ፖለቲካ ኩነታት ማሕበራዊ ሂወት ብሓፈሽኡ እንታይ ትዝክር? ኣነ ኣብ ኩሎም ኣብያተ ትምህርቲ ኣተ ኣብዚ ሕብረት ኣብዚ ቪላጆ ኣብኡ ጀሚረ ነይረ። ርሒቑኒ ብንእሽቶ እየ ጀሚረ። ርሒቑኒ ካብኡ ቸንትሮ ፌሮብያ ኣብኡ ከዓ ጀሚረ። ብድሕሪኡ እቲ ፅርግያ ናይ ኣስመራ ባፅዕ መካይን ብዙሕ ስለ ዘለዎ መካይን ከያርሞ ኢሎም ካብ ውፅኦም ማለት እዩ። ብድሕሪ እዚ ምስ ሓወይ ኣኽርያ ቤት ትምህርቲ ኣብኡ ይመሃር ነይረ ክሳብ ካልኣይ ክፍሊ ኣኽርያ ተማሂረ ማለት እዩ። ግን ምሸታዊ ከዓ ኣብዚ ፕሪንሲፔ ዝበሃል ናይ ጣልያን ቅርሺ ኢና ንኸፍል ነርና ንወርሒ ንሶም ዓበይቲ ኣብኡ መሃር ነይረ ማለት እዩ። ክሳብ ካልኣይ ክፍሊ በፅሐ ናይ ጣልያን ፕሪንሲፔ ማለት እዚ ኤምባሲ ኢትዮጵያ እዚ ድሕሪ ሚኒስትሪ ትምህርቲ ዘሎ ማለት እዩ። እዚ ፕሪንሲፔ ዝበሃል ሕጂ መዓልቲ እቶም ፃዓዱ ይመሃሩሉ ምሸት ከዓ ሓበሻ ይመሃሩሉ። ኣነ በይነ ነይረ ምስቶም ዓበይቲ ሕጂ ፃዓዱ ቆልዑ ይፈትሩ ስለ ዝኾኑ ምሸት ኮነ ኢላ ካራሜለ ትመልኣነ በይኒ እኳ ግደ ትብለኒ እምፅእ ትብለኒ ማለት እዩ። ድሓር ይርብሽ ግደ ሲሌንሶ ፐር ፋቮር ትብለኒ ኣይትረብሽ። ሕጂ ከምዚ ኢልና መቸም ብሓቂ ንሕና ዕድል ኣይገበርናን ተወፅዕና ኢና። እወ ኣቦይ ፌሮብያ ከቢድ ይሰርሑ ስለምንታይ ኣቁርደት ክትከድ ከለኻ ክትመፅእ ከለኻ 10 ሓርያ ኣስመራ ትኣቱ። ድሓሪካ እቲ ባቡር ከዓ እቲ ናይቲ ክዩ ኩሉ ፀሎሎ መሽሎም መፁ ነይሮም ወለድና። ትራንስፖርት ሕሱር እዩ። ድሓር ይፀንሑ እቲ ናይ ሓደ ፃዕዳ ናይ ኤሌክትሪክ ይመስለኒ እሱ መፂኡ እምበር እቲ ናይ ከሰል እዩ ነይሩ። ሕጂ ከምዚ ኢልና መቸም እቲ መናብሮ ደሓሸ እዩ። ስለምንታይ ንባፅዕ ክኸዱ ከለዉ ንቁርደት ክኸዱ ከለዉ ንእግረ መገዶም ዳሓሰረ ንብረት ሒዞም ስለ ዝመፁ ብዕንጨይቲ ብፍሓም ብእኽሊ ቡልቱክ እቲ መናብሮ ደሓኒና ማለት
شعو كم صراحة كاي تخفلت قصال البحر صراحة كونكا خفلت كا يوسخي توكر كونكا بمنصرخ أي بدل مالتي سلازي نحنا دحان كنا منابرو ينيرنا بتجتي أبوي جن كابتن أي بابور سرح أبتدحشة عرفت تدرخولو أبل نحنا هنا توت نمبر أبوي دحاني سلازي أبزي كسب كندك لتاني بس مرة كلاي بدحريون حبلا عد وريدنا لا شينا وريدنا حاجة أنا نحمبرتي أو نراموي نسأ تسقع كسر ربع كل صح دحالفة دتلفها بمشت هون داور كو تحدد مسونكو كتير مالتي أب سوسان شعتن بتناي وتدرنا خطأت خلها قدني وقنيري تناي كوماندس ولا بوليس مختابون نيرنديو شعو أبسان شعتن حدا بمتاي درقيتي خا سلمتاي كم مريض كالي أمر صراحة نبرنديو ويون كالي من قدي نبرنديو حجين داري مثل كأبجي هاي السلاسل بس صراحة نبرن كوماندس بوليس زيناي بوليس بيت مأسر تخا دحاشي ما ليش صراحة كودي كاس كالي صراحة كتم ما ادخلها كوماندس أماراتي ولنا أنا مش ما يبغوني بس نبرة خناتات أنصارناي وجن كها تسلف ذلها الجملة مسارح على أي أساسهم كنا يفلتون يوم مثل نبرة خنا أتمم حاجة أنا أبتناي كامناي بوليسي نعرفتي نبيت ما صرت بلس حاجة ببلاش ولا بخاء ببلاش تبلي وخنديت عشان خاطر أتمبر كتالي تأتنها مالسي بقليل لا تروحونها حجس تمرات أي درجة سيبل أكاد بوليس دينيرو دعانا ولا بوليس عندي بوليس بيت ما أسرتيكو بوليس بيت ما أسرتندي محضروا جن كم يبينوا محضروا بيني أوكي نعم جن تاني مثلك كبوليس مثلا كبوليس بيلو قدلت مثل ناي أقداسي بكون ترخيبو كبوليس نبانا مثلا ده حريقن أبزي كلتا شحن سبعا شحن 907 كلتنا كبابي كابانا 10 خلتا خبز زودو دارقا حاموشة ديم شدشتا أبادينا كولج بحال نورناي مكوننات تمرتي أو تماهيرهم حاموشة ديم وطرم كهجة حاسكون نسيمونا مالتي كأسر تخبتن نلعالي تمرسزلو بركة بوليس يوم تصدلنا نلو حجي ترجع حدا بوليسن أبيت بوليس بيت ما أسرتنسي بوليس قبلني هات أريو مرمرهم وديو نسعد لكوا يلك أتون قبلني هات بحالها أنا وانا صدق مالتي حجي هنا حجنا بيت بردم مالاليسنا بتي نايفردم مسرت ترى أيوها أبتزوج إنه قلت كا دوست مالتي تمسأتها تزرزروهم ريوينا سانج عتر مجمريا أتيخايو تسلت أنا بيت واهيبو انتايو أبس مرة هيبو ما أمتاي وطنير مسلت أبسط أراك هذا حامسان هون كل تجانتين عنيرا أبسط أراتنا تعلمنا كنا يوصلوا التعليم 3 وراي تعليم ناي بيت ما صرتي حقن ناي بيت ما صرتي حقتات تعليم أو نوسين مالتي دحر 3 ورحي نفلما وانا بيت وزيكا فلما أوان 4 رابعي سيد خرن تمدي مالتي أبكرن دقانا نيرو وهابت ما صرت اللودي كرن أو تقديتي مسجن برا خناتات
ቁርብ ክብድ ብላ ነይሩ ናይ ተጋድሎ ሓርነት ምንቅስቃስ ኣብኡ ዓብዪ ነይሩ ሕጂ ንሕና ከረን ዝበፅሓኒ ምስ ዝነበረ ኩነታት ዳርጋ ኣብቲ ስጋኣት ዘለዎ ቦታ ተመዲብና ኢልናሲ ኣይተሓጎስናን እንተኾነ ግን ከምቲ ዝተባህሎ ኣይኮነን ደሓን ኢና ኩነታት ደሓን እዩ ወግና ኣብቲ ዋንስ ብፍላይ ሳንጃዕተን ከባቢ እንዲኻ ትብል ዘለኻ ቅድሚት ሒዙ ከረን እዚ ናይ ፈዳይን ስራሓት ከረን ፍሉጥ ማእከል ናይ ታሽሚ እዩ ናይ ሰውራ መንቀሳቐሲ እዩ ሕጂ ንዓኹም ነዚ ብኸመይ ክፀልወኩም ክእል ምስ መጻኹም ኣብ ከምዚ ሃዋህው ኢኹም ሓደ ካልኣይ ከኣቶም ቅይዳት ኮይኖም ዝመፅኹም ከዓ ፖለቲካዊ ጉዳያት ዝተንከፎም እውን ክኾኑ ክእሉ እንድዮም ዝበዝሑ ክፋል እውን ንሶም እዮም ምሳኹም እዮም ከዓ ዝቕየዱ ደማሚርካ ንምባል የነ ኣብቲ ግዜቲ ብዙሕ እኳ ናይ ፖለቲካ እስራት ኣይመፁናን እዮም ግን ሓደ ክልተ ገንዘብ ተዋፅኡ ኣለኹም ሸፋቱ ኣዋፂኦም ገንዘብ ትሰዱ ኣለኹም ብምባል ሓደ ዓንዲ ክኤል ዝበሃል ሃብታም ፌራሜንታ ሕጂ ንሱ በቲ ተኸሰሉ ኣይኣመነን እንድዒ ሕጂ ዝኣትፍሉ ኣይሕዞም እምበር የ6 ወርሒ ዋላ ንዓመት ምሳና ፀኒሑ ሓደ ናይ ፖለቲካ እስር እሱ ይርዳእኒ ሕጂ ሰብ እዚ 6 ወርሒ ዓመት ተኣሲሩ ምስ ወፀ ዕድል ኣይገበረን ድሕሪ ዓመት ገለ ፈዳይን ካብ ገዝኡ እንዳተኸታተልዎ መፅኦም ክልተ እዮም እንዳተኸታተልዎ መፅኦም እታ ካላሽን ኣብ ቃንጫ ናይ ማሸላ ኣብኡ ቴማ መፅኦም ሕጂ ካልኣይ ሰብ ነይርዎ ሕጂ ነቲ ካልኣዩ ከይሃርሙ ክብሉ እንዳተኸታተልዎ እታ ገዝኡ ክሳዕ ዝበፅሕ ኣይሃርሙዎን ኣብታ ገዝኡ ምስ ዝነበረ ሰብኣይ ሰላም ኢሎም ፍልል ከብሉ ከለዉ ጠረብ ኣቢሎም ኣስዑ ብሽፍሽፊት ገይሮም ኣተታሕዙን መሊኦም ከይዶም ወፂኦም ብጣዕሚ እዞም ሚሊሻ ከዓ ነይሮም እዮም ኣብቲ ግዜቲ ንጨለባስ ዝበሃሉ እዚ ዒላ በርዐት በቃ ብብዙሕ እዮም ነይሮም ሕጂ ከረንሲ ብጣዕሚ ብዙሕ ሽግር እዩ ነይርዋ ተጋድሎ ሓርነት ኤርትራ ኣትያ ተሃርሞም ብዙሕ ሽግር እዩ ነይሩ እቲ ናይ ዒላ በርዐት ኣከባቢ ካብኡ ንነጀው ዘለዉ ከባብታት ኩሎም ዕጡቃት እዮም ነይሮም ብደርጊ እዚ ከምዚ እዩ ነይሩ መቸም ከረን ብጣዕሚ ኣብ ስጋኣት እያ ነይራ ማለት እዩ ክሳብ መዓሳው ፀኒሕካ 2 ዓመት ገይረ ከረን ክሳብ 71 ማለት ድዩ ኖ 72 ፈረቓ ንኸውን 72 ድዩ 2 ዓመት ገይረ እዋ ሕጂ ብፍላይ ኣብዚ ዝነበርካ እዋን ኣብ 70 ኣብኡ ስለ ዝነበርካ ኣብ 70 ከባቢ ወርሒ ሕዳር ንጀነራል ተሾመ እርገቱ ዝበሃል ናይ ካልኣይ ክፍለ ጦር ኣዛዚ ዝነበረ ከባቢ ባልዋ ክቕተል ከሎ ሳብኡ ኣለኻ ማለት እዩ ኣለኹ ሽዑ ነዚታት ብኸመይ ትዝክሮ ስለ ዝነበረ ሕጂ ኣነ ጋጣሚ ሓሚመ ነይረሲ ምስ ዓርከይ ንብሎኮ ከረን ንኸይድ ነርና ድሓረ ካብ ከረን ሕልፍ ዝበልና እቲ ሰዓቱ 9 ፈረቓና ብዝኸውን ብርቱዕ ተኽሲ በዚ እና ሰሚዕና ዋ እንታይ ተኽሲ ዶ እዩ ኢልና ሕጂ እንዳጎይና ኣብቲ ክፍልና ኣብኡ ኣቲና ኣብቲ ማዓስከርና ኣብኡ ኣቲና እንታይ እሞ ክትብሉ ኢኻ እቲ ናይ ጀነራል ተሾመ እርገቱ ሕርቃንሲ ናቲ ህዝቢ እዮም ኣውዒሎሞ ነቲ ህዝቢ ብዘይ ርህራሄ ኣብ ኣውጋዶኦም ከሎ ረኪዖምሎም ሓዊ ኣብኡ ክንደይ ሰብ ሓሊቑ ድሓር ናይቲ ኣጉዶ ትኪ ከዓ ንኸረንሲ ሽፍን ኣቢልዋ ሕጂ ኣብዚ መጀመርታ ኣብቲ ውሽጢ ምስኣተና እቲ ውሽጢ መስጊድ ምስኣተና ኣነ ኣቦይ ሒዝኒ ነይረ ንዓይ ደይ ምስቶም ክልተ ደቃ ኣብ ማእኸልታ መስጊድ ኣብኣ ንገትፋ ምክንያቱ ሰብ መዓት እዩ
أبتي أفدقئة برين يا مثلا نشعو نيشتي سلنا ويكو حانتي تخيلهم برين تخيلهم تخصي يجمرو تخصم استجمر حجي توم قدميت نبرو ناتهارمو وينا بلسب እቲ ዝተሃርመ ኣብ ልዕሊ ጥዑይና ወደቐ ነፍሰ ጾራት ነይረን ዓበይቲ ሰብኡት ነይሮም ንኣሽቱ ቆልዑ ነይሮም ኣዴታት ዓበይቲ ብዙሕ ስለ ነበረ ሕጂ ዳርጋ ጫውጫው ተቐይራ ሕጂ ኣብዚ እዋን እዚ ተኹሲ ምስ ተጀመረ ኣቦይ እንታይ ገብረኒ ኣብ ትሕቲኡ ፀቕጠኒ ማለት እዩ ኣብ ትሕቲኡ ገይሩ ልክ ኣብቲ ኣንጎሎ እንዲና ትሕቲኡ ገይሩ ንሱ ብልዕለይ በጥ ይብል ናይ ወላዲ ነገር ሕጂ ናይ ነፍሱ ኣይገድሶን ወደይ ግን ከድሕና ኣለዎ ስለ ዝበለ ሕጂ ፀቒጥኒ በጥ ይብል በዚ ፍኒስትራ እዚኣ በዚ ምዕራብ ደላ ክልቲአን ብሓይሊ ይኸፍትወን እቲ ዘሎ መታ ንኽቐትልዎ ከፊቶም ዝንቀሳቐስ ዝነበረ ዳርጋ ኣዳጊሞሞ ሕጂ ወለት ዝነበረ ኸማ እንታይ ገይሩ መሊሶም ካልኣይ ግዜ ሳልሳይ ግዜ ራብዓይ ግዜ መፂኦም ከዳግሙና ስለ ዝበለ በጥ ኢሉ ሃለዋቱ ኣጥፊ ማለት እዩ ብሂወት ዘለኻ ተስእ ኣነ ኣባት ወልደ ብርሃኔ ምስ በለ ሽዑ ሰብና መፂ ማለት እዩ ሰብ እቲ ዝነበረ ይትስእ ካብቲ እቲ ሬሳታት ፈናቒልና ይትስእ ኣቦይ ሕጂ ሽዑ ሒዝና ይትስእ ማለት እዩ ሕጂ ዳርጋ ጨቃ ይደም ሰብ ሬሳ እናረገፅካ ክትመፅእ ሒዝኒ ኣብታ ማእኸል ምስ በፅሓና ደው ይብል ኣቦይ ሕጂ ደው ምስ በለ እታ ኣደይ ዝነበረትሉ ቦታ ምስ በፅሓና ማለት እዩ ኣደይ ብኣፍልባያ ወዲቓ ነይራ እታ መንእሰይ ተሓዚላ ነይራ ሓፍተይ እታ ምዕባየ በዚ ብጓና ክሳዳ ተቆሪፁ ነይሩ ሕጂ ምስ መን ከም ዝኸድኩ ይርዳእኒ ንሹ ኣነ ምስ ኣንስቲ ከም ዝኸድኩን ይዝከረኒ ፈርሐን ምስ ከድና ደምና ተሓፂብና ፅቡቅ ዓጊሎምና ተኸይልና ኸ ከረም ወሪድና ማለት እዩ እብዚ ይብሉ ትኪ ዋ እንታይ ብሓቂ ኣብቲ ግዜ ተገብረ ኣሰቃቂ ብደርጊ መንሸን ከም ዝኽትብሉ ኣይትኽእልና ብሃይለ ስላሴ قبائل عونا وشامليه وقبسي يكوني قبائل مانسا على وديبو التماريام على وديبو ماير على وديبو بيجوك على وديبو التكليس على وديبو ديب عونا لي موتا قبيلة لي تمتمت ديب عونا ألبوني زانا عونا زنورت قدميها بعسرت مع التكباب وخونا أبز بالوا جلنار تقتيل نيرو قاط أمسي نيري أبتصرحين نيري نسو هو الحديشو بأرترا نمجمر يقزم الدب نيرو هو كم تبهي لشعز بهال زنبرقن كيار ناي أسرات كاسا خوينو امسي الله تباهيلو نيرو توريو نيرو لكع خاشعو خبادي سابا مسيو تشو مارغاتو حجتي حتو السو عزاز سراويت بتحت شنخ بتي خالي شنخ كا ناي أرترا كفله هجر أرترا حلاف خوينو كم زمسه تي شعوز بهال زنبرو ولا تي شعون فلتو زنبرنا حجقات عمي أو كمين تغيرو أبالوا نحنا حجي شعو أبينينا أبز خواب زينانينا أبز خوابنا يوازنتت خابرو رازولو أبز خوابنا بعال قنفلو أبز خواب زوينانينا كو شعو أوازنتت تأكيبناتهم نزا قداي زيها كفصوم يوم زبالو نبزا زول خدو أوازنتت أخيبا غيرنا أجتا كمين أبزا بالوايا تغيرا ديبيا مالتو أبا تغيرا أبا خا ميتو أفلاي ينبر ملوك أفلاي قوابي عصرت زغنا نعيشتو مكاين نيران نجيب لاندروبل كليت ماكا حانتو مقدميت حانتو بدحريت كا عجبتي كليت ماكات نيران مالتو سراويت زصعنا نيران جيتا لك تحبريتا أبتي تحبري مسيوس تفصامي تفصيمو مالتي وخبيد نديو من البات قن شعو سلازنا بركاي لإيكو وحكها هذا زي نايعونا له بسيق دراونا له نديو تهلكيت له
ከም ኣባላት ናይ መንግስቲ ሰራሕተኛ ኮንካ ኣባል ናይቲ ፖሊስ ምስ ምዃንካሲ ኣብኡ እንታይ ነይርኩም ኤርትራውያን ኮንኩም ተደናገፅቲ ትናትኩም ተዋሳእነትን እንታይ ይመስል ኣብቲ ጉዳይ ሕጂ ኣብቲ ግዜ እቲ ተዋሳእነት ኣይነበረ ሕጂሳ እዛ ናይ ዑና ከባቢ ከረንሲ መዓት እልቂታት እዩ ተገይሩ ብፍላይ ስኻ ዝነበርካሉ ግዜ ከባቢ 70 ሰብ ከዓ ተፈናቒሉ ናብቲ ከተማ እውን መፅኡ ኣብ ከምዚ ሕምስ ዝበለ ኩነታት ከረን ነርካ ኢኻ እቲ ናይ ዓይኒ ምስክርነትካ እንታይ ይመስል ብሓቂ ዘሕዝን እዩ መቸም ህዝቢ ከረን ብሙሉእ እዩ ከይዱ ናብቲ እቲ ተኹስ ምስ ዓረፈ ብሙሉእ ከይዱ ውግኣት ተሰኪሙ ናብ ሆስፒታል ዝወስድ ነቶም ሙታት እሶም ሃሪሞም እዮም ከይዶም ብድሕሪ ህዝቢ ከረን ናብኡ ከይዱ ክንደይ ዋ ንሕና ካብቲ ኣብቲ ስራሕ ስለ ዝኾናስ ብዙሕ ኣይተሳተፍና ናብቲ ኩነታት ንሕና ድማ መሳርሒታት ኣብቲ ስካውት ሩምና ዝነበረ ባዴላ ኣፍራዛ ሒዝና ንዑና ተምሃራይ ኩሉ ህዝቢ ከረን እውን ምሳና ኣርኪቡ ሽዑ ብሙሉእ ህዝቢ ከረን ኣርኪቡ ማለት እዩ ሕጂ ብሓቂ ክትዝክሮ ከለኻስ ክንደይ ኣውያት ክንደይ ስቃይ እንታይ እሞ ብሓቂ ዘሕዝን እዩ ኣብቲ ግዜ እቲ ዝገበሮ ሰራዊት ናይ ኢትዮጵያ ህዝቢ ከረን ብሓቂ ተሸጊር እዩ ሰበይቲ መይታ ቆልዓ እናጠበወ ነይሩ ገሊኦም ሓዊ ነዲዶም ጫዕጫዕ ብል ስብሖም ከም ስርዓት ሕማቕ ንርኢና ኢና ዘስካሕካሕ ኩነታት እዩ ነይሩ ኣብ ገደጉድ ምኹዓት ምስኣቶና ኩሉ ክትውድኦ ይትኽእልና ብ20-30 ኣብ ሓደ ጉድጓድ ነበረ ጋህስታት እዩ ትምእታው ነበረ ፍርቅና ኣብ ውግኣት ምእራይ ተዋፊርና ፍርቅና ኣብ መቕባር ተዋፊርና ማለት እዩ ምናልባት ክንመፅእ ኢና ከረን ተሃዋህሱ ስለ ዝመስል ግን ድሕሪ 72 ከባቢ ተቐይርካ ኢኻ ካብ ከረን ቅድሚኣ ግን ቁርብ እዚ ዱጋና ቤት ማእሰርታት ማለት እዩ ኣብ ኤርትራ 69 ተኸቲብካ ሳብ ቤት ኣብቲ ናይ ምሕዳር ናይ ዱጋና ቤት ማእሰርቲ ምስ ኣተኻ ሓደ ከመይ ነይሩ ዝርግሒኡ ኣብ ሃገር ሙሉእ ኣበይ ነይሩ መደበራት ፖሊስ ወይ ተኻልእ ገለይ ከምኩን ድብል ኣለኹ ተን ቤት ማእሰርቲ ኣስመራ ሰንበል ፀፀራት ሓዝሓዝ ናይ ደቂ ኣንስትዮ ካብ ቀደማ ደቂ ኣንስትዮ እሳ ናይ ደቂ ኣንስትዮ ካብ ቀደማ ናይ ደቂ ኣንስትዮ ማእከላዊ ቤት ፅሕፈት ኣብኡ ከረን ኣቁርደት ባሮንቱ ዓዱኻላ መንደፈራ እኳ ጊዜያዊ መትሓዚ ኣብ ፎርሶ እዩ ነይርዎ እምበር ብቑዕ ቤት ማእሰርቲ ይነበረን ዓዲ ቀይሕ ዓሰብ ምፅዋዕ እዚኣተን እየ ሕጂ እዘን ኣውራጃታት ካብ 34 ብበዝሕ ሰብ ኣይሕዛን እየን ነይረን ናይ ፖለቲካ እስራት እቶም ገበነኛታት ዓንቀፅ ክብድ ዝበለ ናብ ሰንበል እዮም ዝስደቑ ሰንበል ከዓ እንድሕሪ መሊኣ ከዓ ካልኣይቲ ሰንበል ከዓ ዓዱኻላ እያ ዓዱኻላ ከዓ እቲ ካብ ሰንበል እንድሕሪ መሊኣ ንዓዱኻላ ከዓ ትሰድድ ሰንበል ካልኦት ውሕዳት እዮም እቶም ዝሕዝኦም ናይ ፖለቲካ ከዓ ናይ ፖለቲካ እስራትን እቶም ክብድ ዝበለ ገመን ዘለዎምን ንሰንበል እዮም ዝመፁ ስለዚ ኣብ 72 ነስማር ናበይ ብብናትካ ሕርያ ድዩ ወላ ከምኡ ተኽሊጥ ስለ ዝተገብረልኩም ብናተይ እዩ ኦኬ ሓሚመ ነይረ ከዓ ብቁርደት ኣይጥዕኹን ዋላ ከረን ከለኹ ካብ ከረን ንቁርደት ዲኻ ከይድካ ካብ ከረን ንቁርደት እየ ከይደ ኣብ ቁርደት 7 ወርሒ ገይረ ሕጂ ኣብ ከረን ሓሚመ ኣብ ቁርደት መሪሽ ከፊእኒ ሕጂ ነስመራ ቀሪሮም ማለት እዩ ብድሌተ እዩ ግን እሶውን ምስ ነበረናተይ ኩነታት ኣብ ግምት እትዮም ኣስመራ ቀይሮም ኣብ ቁርደት ከመይ ፀኒሓትካ እቲ ናይ ፖለቲካ ሃዋህው እቲ ናይ ምንቅስቃስ ናይ ሃገር ከመይ ነይሩ ትንሽኻ ዝነበረ ቁርደት እኳ ብዙሕ ምንቅስቃስ ኣይነበራ እንዳሓን እዩ ብቁጠባ ግን ካብ ከረን እንዳሓሸት እያ ነይራ ንክትነብረላ ፅቡቀት እያ ብጣዕሚ እምበራነ ዝዝክሮ ምንቅስቃስ ኣይነበረን ኣብኡ ከለኹ ዘን 7 ወርሒ
ብዙሕ ኣይነበረ ኣስመራ ጉዕዞኻ ሽዑ ከመይ ነበር ኣበይ ተመዲብካ ኣስመራ ምስ መጻእኩ ናብ ሰንበል ተመዲበ ሕጂ ኣብቲ ግዜ እቲ ቁሕትናሲ ሓደ ዓራት ሳንዱቕ እዚ ጣውላ ናይ ጣውላ ኣሎ ከምዚ ንውሕ ዝበለ ኣብ ዓራት ንፀግዖ ኣቑሑት ዝበሃል ኣይነበረን ኣብቲ ግዜ እቲ ሕጂ ኣብ ሓዛዝ ኣብ 3-4 ገዛ ረኺበ ሓደ ኣብኡ ኣትየ ማለት እዩ ብድሕሪኡ ኣብ ማይ ተመናን ሽዑ መጀመርያ ይስራሕ ነይሩ ሓዲሽ ሰሪሖም ኣብቲ ኣፍ ደገ ገዛ ትካረለና ኢሎም ምፅሕ በሉ ኣብኡ ከዓ እንደገና ድሕሪ ወርሒ ኣብ ሓዛዝ ምቕማጠይ ኣብ ሓዛዝ ኣብ ማይ ተመና ይቀየረ ሽዑ ሓዳር ጌርካ ኣለኻ ሓዳር ገይረ ኣለኹ ሓደ ቆልዓ ወሊደ ሕጂ ኣብ ከረን ሓደ ቆልዓ ወሊደ እንደ ኣብ ከረን መይቱ ብድሕሪኡ ኣስመራ ምስ መጻእኩ ሓደ ቆልዓ ወሊደ ካልኣይ ማለት እዩ ስለዚ ጎጃኻ ኣስመራ መፂኡ ናይ ሰንበል ስራሕ ካብኡ ክንመፅእ ኣብ ሰንበል ተመዲበ ሕጂ ኣነ ምስ ብቲ ኣውራጃታት ዝሪኦ ነበርኩ ዋላ ሓንቲ ናይ ፖለቲካ እስራት ገለ ይነበረን ኣብ ሰንበል ግን ናይ ፖለቲካ እስራት ፀኒሖምና ገበነኛታት እቲ ኩነታት ስዕብይ ዝበለ ካብቲ ቅድም ፎኩስ ዝነበረ ኣብ ዓብዪ ቤት ማእሰርቲ ተቐይረ ማለት እዩ ሕጂ ክንደይ ግምት ምናልባት ነዊሕ እንዲቲ ግዜ ግምት ክትህበና ክንደይ እስራት ነይሮም ይኾኑ ብሰንበል ኣብቲ እዋንቲ ኣብቲ ዝወፅሉ ግዜ 764 እዮም ነይሩ ኖ ዝዳ ድሓር እንድዩ ኣብ 75 ምውፃእ እዩ ንስኻ ዝኣትኻሉ ሽዑሲ ከመይ ፀኒሑካ ግምትካ የእድ መሊእን ግን ቁፅሪ ክንዲ ዝኽብሎ ይክእልኒ ሕጂ ዝምልከቶም ኣለዎም እዮም ቁፅሪ ነቶም እስራት ፈቒዶም ዘእትዉ ሳና ኮይኖም ዝቆፅሩ እሳቶም ብዝያዳ ትፈልጥዎ ንሕና ብሓለዋ እንዲና ነርና ሓለዋ ኣብቲ ላዕሊ ኣብ ላዕሊ ሓደ ሰሙን ኣብ ላዕሊ ንውዕል ሓደ ሰሙን ኣብ ታሕቲ ምስ እስራት ኣብ ውሽጢ ንኣቲና ኣበይ ኣብቲ ካሜራታት ኣብኡ ንኣቲና ኣብተን ካንሸሎታት ተኣትዉ ኢኹም ኣቲና ኢና ንሕልዎም ከይበኣሱ ንዝኾነ መቸም ኣብ ውሽጢ ኣቲና ምስኦም ሓደ ሰሙን ካብኡ ሓደ ሰሙን ከዓ ንቤት ፍርዲ ነመላልስ ሕጂ ኣብቲ ሽዑ እቲ ዓይነት እሱር ብዙሕ እንዲ ብባህሪ እዩ ሓደ ደረቕ ገበነኛ ኣሎ ገለ ኣብቲ ዝያዳ ኣብቲ ናይ ፖለቲካ ኣብቲ ገለ ክነድህብ ብናይ ሃገር ጉዳያት ዝተኣስሩ ሲ ብመጠን ክንደይ ሕጂ እንታይ ዝመሲሉካ ኣብ ካሜራ ቁፅሪ ሓደ ዘይተፈርዱ ጥራይ እዮም ካብ ፖሊስ መፂኦም ዘይተፈርዱ ኣብ ካሜራ ቁፅሪ 2 ቁፅሪ 3 ከዓ ካብ 10 ዓመት ንታሕቲ ሕጂ እቶም ናይ ፖለቲካ እሱራት ምሶም ካብ 10 ዓመት ንታሕቲ እዮም ነይሮም ኣብ ቁፅሪ 3 ቁፅሪ 4 ቁፅሪ 4 ቁፅሪ 4 ካብ 10 ዓመት ክሳብ ሕልፈት እያ ቁፅሪ 4 ቁፅሪ 5 ካብ ዓመት ንታሕቲ ሕጂ እዚኣቶም እንታዮም ሓደ ካብ ዓመት ንታሕቲ ዝተፈርዱ ካልእ ፍርዶም ወዲኦም ዓመት ተረፎም ኣብታ ቁፅሪ 5 ይኾኑ ሕጂ እዚኣቶም ገሊኦም ኣብቲ ውሽጢ ቤት ማእሰርቲ ይፀራርዩ ይለኣኹ ካልኦት ተኣሽሙ ጀርዲን ዝነበረ ጀርዲን ይወፁ ካብ 5 ወርሒ ንዮ ክተርፎም ከሎ ኣብ ጀርዲን ይወፁ ቁፅሪ 6 ናይ ጭረት እያ ነይራ ጭረት እዚ ንፃፍ ትሰርሐሉ ቁፅሪ 7 ቤት ትምህርቲ ቁፅሪ 8 ናይ ወተሃደራት መውዓሊ መዕረፊ ማለት እዩ ቁፅሪ 9 ሆስፒታል ቁፅሪ 10 ሴንቶኳቶር ናይ ሞት ተፈርዱ ማለት እዩ ሕጂሳ ንደቡብ ወገን ብዘይካ ወተሃደራት ካልእ ኣይርኡን እዮም ቁፅሪ
ዓሰርተ ኣብ ማእከል ወፃእተኛታት ዝእሰሩሉ ኣብቲ ጥቕኡ ከዓ ናይ ቮሊበል መፃወቲ ከዓ ኣሎ ቁፅሪ 11 12 ከዓ ቤተ ክርስቲያንን መስጊድን ብድሕሪት ናይ ወተሃደራት ክዳውንቲ ዝስፈየሉ ኣብቲ ጥቕኡ ከዓ ናይ ኣፅዋር ፀግዒ ቤት ፅሕፈት ከምዚ እቲ ናይቲ ቤት ማእሰርቲ እዋ ሕጂ ንስኻ ሓለዋ ኮይንካ ብከምዚ ዓይነት ቅርፂ ፀኒሕካ ካብቶም ኣብቲ እዋን ትሲ እቶም ናይ ፖለቲካ ምክንያቱ ስለምንታይ ከምኡ ብላ ኣለኹ እቲ ኣብ 72 ጉዳያት በሲሉ ንሂሩ እዩ እቲ ናይ ፖለቲካ ናይ ሃገር ጉዳይስ ዝለዓለ ደረጃ በፂሑ እዩ ሰብ ከዓ ብዙሕ ብሰብ ዝሰርሑ ከዓ ይእሰር ስለዝነበረ ክሳብ ክንደይ ነይሮም ስእሊ ክትበን ደልየ እንታይ ኣነ እኳ ክንድዚ እዮም ክብል ኣይክእልኒ ብቁፅሪ ዘይኮነስ ግን ብዙሓት ነይሮም ሕጂ በዓል ወልደ ዳዊት በዓል ተወልደ ገረዝገር በዓል ግርማይ ፀጋይ ሕጂ እኳ ረሲዐ እዮም እቶም ኣስማቶም እምበር ገረዝገር ተወልደ ገረዝገር ሕጂ ኣብቲ ውሽጢ ክንኣቱ ከለናሲ ምስኦም እንዳናገፅ ነርና ኣነ እኳ ሓቂ ሓሽ ዳርጋ ቀይሕ መስቀል ቀይሕ ቀለም ሰጊረ እየ ነይረ ኣብቲ ናይ ዋርድያ ብስልኪ ገይረስ ካርታ ናይ ኤረትራ ይስእል ነይረ ሕጂ እቲ ንዝኾነ ከዓ ንዘራረብ ሕጂሲ ንሕና ብንሕና ስለ ዝኾንና ኢና እምበሪ ኣብዚ ናይ ግዜ ደርጊ ነይሩ ተዝኾን እኳ ሓንቲ ነገር ከየፍረና መንጠሉን ነይሮም ግን ንሕና ብንሕና ስለ ዝኾንና ዳርጋ ብምሉእ እቲ ህዝቢ ኣብቲ ሰራዊት ኣብቲ ናይ ሃገር ስምዒት ኣትዩ ሕጂስ ከምዚ ነይሩ ንኣብነት ንቤት ፍርዲ ክተመላልስዎም ከለኹም ብዝኾነ ርክብ ስለ ዘለኩም ንዓኹም ክኸስብኩም ፍትኑ ነይሮም ዶ ኣብቲ መጀመርያ እዋን ማለት እየ ሕጂ እንታይ ይመስልካ እቲ ቤት ፍርዲ ፎርቶ እዩ ነይሩ ወተሃደራዊ ቤት ፍርዲ ናይ ፖለቲካ ፎርቶ እዩ ነይሩ ሕጂ ኣብኡ ሒዝናዮም ክንከይድ ከለና ከዘራርቡና እኳ ኣይክእሉን እዮም እንዳኸድና ከለና ግን ኣብቲ ውሽጢ ምስኦም ክንምደብ ከለና ንራኸብ ኢና ምስኦም ንዕልል ኢና ሕጂ እሳቶም ዝዘራርቡና ንሕና ከዓ ምስኦም ንዳናገፅ ኢና ብኡ ጣይቲ መደቲ ክሳይና ግን ኣብ ስምዒትኩም ማለት እዩ ናይ ሃገራዊ ጉዳይ ንሕና እንጀራና እሶም ከዓ ምእንታና ሕጂ እንታይ ሞቱ ለኻ ሓቂ ንሓዝን እያ ነርና ኣነ እንጀራ ኮይኑኒ መፅአ እምበር ድሓርጅ ትጉይ ካብኡ ወተሃደር ኮንካ ክሰርሕ ደስ ኣይብለካን ስለምንታይ ነቶም ሓርበኛታት ጀጋኑ ኣብኡ ምእንታና ኣብኡ ተኣሲሮም ንሕና ከዓ ሓለዋናቶም ኮይና ክንከይድ ኣይትቕበሎን ኢኻ ግን ጌራ ስለ ዝኾነ ግድን ከይፈተና ንመላለስ ነርና ብዝኾነ ምስኦም ከዓ ንዘራረብ ኢና ጥልቕ ኢልና ናይ ምውፃእ ገለመለ ዘይኮነሲ ንዕኦም ነተባብዖም ኢና ናብታ ታሽሙ ገፅና ክንከይድ ናብታ ዋና ርእስትና ምክንያቱ ካብ 72 75 ገፁ እንድዩ መጀመርያ እዋን ተስርሒት ማለት እየ ቅድሚኡ ኣብቲ ናይ ሃገራዊ ቃልሲ ምክንያቱ ተጋድሎ ሓርነት ኣላ ህዝባዊ ግንባር ኣለዉ ዝኾነ ይኹን ኣፍልጦኻ ወይ ቅርበትካ ውዳበ መልክዕ ነይሩካ ድዩ ሕጂ እንታይ መሲሉካ ንዞም 6-5 ኣባላት ክንመፃ ኢና ቅድሚኣ ክንመፃ ዲና እንታይ ደ ክብል ደልየ ሽዑኡ ቅድሚ ናብቲ ስራሕ ምእታውካ ዝኾነ ውዳበ ነይሩካ ድዩ ተሳታፍነትካ እንታይ እዩ ሃገራዊ ቃልሲ ኣነ ሃገራዊ ስምዒት ዳይ ነይረን እምበሪ ዝኾነ ዝተወደብካ ኣይተወደብኩ ፅቡቅ ስለዚ መጀመርያ እዋን ናብዛ ጅምራ ቢልካ ፀናሓካ ቁልብ ዝዓንቀፍኩኻ ናብኣ ክንመፅእ ብኸመይ ኢኻ ኣብዚ ናይ ስርሒት ሰንበል ክጅመር ከሎ ካብቲ ደቂ ንዓኹ ከይድ ከሎ
بخميكم مجمرة أتيكم ما تبدأ هو حجين هاجي كم زخبلكات أنا قديم نسي نحن حكي ولا وتهدرات ناي هاي سلاسي خونا أو مسؤول نخيدم بري حزناتنا دس هاي بلنا حجي نظم حمشت أولاد أب سرح بحد خنكون كلنا نجهو يزانا خنكيت كلنا بقى نحناسي نحواتنا مسألة أخونا كنحلو حقي دحزني جي بقى حتى بقرنا يعني خيد مكنين صبرنا سبورت خونا نايلا إلى الناس بوت عيني حجي كلنا ويو ركب كنراخب هاي كأننا نبري أب حنقولنا سنير كمي جينا خمنوس نخيل زبل جن بسقادلتي ركب أي نبرنا مرة نمتع بخمي مجمرة تأثركم الفطر دلو من يرخبكم تحساب مع سي حجي بدحرزي أب 74 أتمنى قصاص ناي كل التودبات نخبسها مسوسة حجي كله ولا وتهدرهم ولا سيبل كله تي حزب إرساسي سمعيته جنفيلي 74 حجي 74 أول حاجة شعتري هو عصرته أبزي وكزاجر حزباو جنبار أبزاجر تقابلوا حرنة إرساها أب وك حجي أسمرا بمول تقلبتو ناو يخيط أنا قات أمي أبتي كل كم مسكرم دلو درجي متبحتنا أمور يخبرها هوسبيتالي نرى حجي متبحت غير مسوس أوكس نورح عرفتو هيبني دحري خلت أنا دي قلب جلس نخرن نبلوكو خرن قصي كنافس لمسكوتكو حجي إذن تقريتوز بحالا نيران شو مكان من مليان سخرا نبيد أنزين كمزيلا وكذاكر بياي بشكلتا قالوا بشكلتا أخسر رايتنها ناي متوحتي غير كاسي ماشي حنقولنا مستخونات سليت غدا نوكي خيطة مالك حر أما قدي نفساتني دفئ يا وكأتي على حاجة جزاء مثلها أبتفيت وكي معت مكينة معت زلي أو أخيد حجي حدا نايت قال له حرنت أم مكينة دايبو تزبي إسقاط مصي أنت كم سقوب تزبي كم كله من إسي نحنا بقولناهم علينا جن حد الناس كبروا مفترض أي تكبرنا تمن إسي السخاء ملس الحار أنا سنتاي كبار قال عسكرنا هذا سلاسي خلوصي أزمت يس دخبن دفل كوا تقريبا موكأت أقات أمي حجي ناي دا تخلي أن أوزوس حانت أوزوس أنا تخلي أوز كثمرلس أنا حاتني مش كذا تايسر إليه بس أمس حار مثلنا أبزي داخل بيت أبتبلوكو كل ما كان تعقتن حجي مفعمة منفعكاي حدا مسانا نبره تقادلا يدي ولا سيبل لا يفلتن بدافن السرا يورد رأي اللي بيجي خالد لقيت غير اللي أنا خمتاز قبل كده 6 كيلو وريده الحر بتاعتك أنا دا خربت غيره إذا حي تسار حاجة اللي قزاوتي أنا برن بقى تخيل خيدا نوس وصحكوا لحتولكوا ولا حد جلزين تمسكن حمد يخادم السل جزاي كيدا الحر إذا خلصت مكينات مرة أفكار أي مدبري أتى جاء ناس جاء ولا وصي دنبر صلاة ودنبر
ኣብኡ ተኣሰርኩ ነይረ ማለት እዩ ሕጂ ነብሰይ ተሓፂበ ሹቅ ከይደ እታ መኪና ኣራጊፋስ ኣብ መኻዚኖ ነይርዎ ናብቲ ስካላ ዘሎ ገዛውቲ ኣጋጣሚ ኣብኡ ከሎ ረኺብዮ ብኬታ ሒዘ ገዛይ ከይደ ማለት እዩ ሕጂ ኣብቲ ግዜትሲ ተም እቲ ዓቕሚ ዘለዎ ዝኾነ መንእሰይ ኤርትራሲ በቃ ብሙሉ እዩ ናብኡ ኸይዱ ሕጂ ኣማን ዓንዶም ኣድሕንና ሸ ኤርትራ ኣማን ዓንዶም መፅኡ ነፋሪት ገይሩ ንእሽተይ ነፋሪት ገይሩ መፅኡ እምበር ደርግስ ዳርጋ ሽግር ክፈጥሩ ሓሲቦም ነይሮም ግን ኣይኮነሎምን ኣብታ ናይ መጀመርያ እዛ ናይ ሰንበል ምስርሒት ኢና ክንኣቱ ሕጂ መዓስ እዮም ረኺቦምኩም ብኸመይ ትጋጣሚ ከመይ ነይሩ ናብኡ ክመፅእ ሕጂ ግደ ወዲ ሓማ ንገብረ ዝጊ ተስፋ ዝጊ ወዲ ዓዱ ናባና ይሰዶ መን ተስፋ ዝጊ ገብረ ዝጊ ተስፋ ዝጊ ንዓኻ ርዶ እንዲ ነትሰምዕ ማለት እዩ ገብረ ዝጊ ተስፋ ዝጊ ወዲ ዓዲ ንፋስ እዩ ግደ ወዲ ሓማ ወዲ ዓዱ ወዲ ሓማኻ ካብቶም ፈዳይኒ እዩ ሕጂ ግደ ወዲ ሓማ ኣራኽበኒ ኢልዎሲ ናባይ ይመፅእ ናባይ ምስ መፀ ገብረ ዝጊ ኣስራለቃ ዲ ነይሩ ሓቂ ኣስራለቃ ምሳኹም ፖፖ ሓቀቓይ ግደ ሓደ ሰብ ከም ዝኣመሰለ ተጋዳላይ እዩ ደሊኩም ኣሎ እሞ ኣብኡ ከራኽበኩም ብለኒ ሕጂ እቶም ምሳይ ድኸዱ እኳ እገለ ክብሉ ማይክእልኒ ካብዞም 5 3 ኮይና ንኸዶ ማለት እዩ መን ከድኩም ዝመረ ክንዲ እገለ ክብለካ ይክእልኒ ረስዕዮ 3 ከድናዮ ኣብዛ ንባፅዕን ንከረና ቁርደት ተሰነይ ዝኸደላ ኣውቶቡስ ናይ ኣውቶቡስ ኣብታ ፀቅናይ ድኳን ኣብኡ ፈሓም ጎጅሉ ሸይድ ኮምፕላሴን ሓደ ቀደም ዝመረተ ኮምፕላሴን ተኸዲኑ ሕጂ ሒዙና መፅኡ ምስኡ ራኽበና ሕጂ ንዕኡ ክትሪኦ ከለኻሲ ከምዚ ሓደ ጅግና ምእንቲ ሃገር ደው ዝበለ ኢልካሲ ክትሓስቦ ይትኽእል ኢኻ ሓደ ሽጉር ኢኻ ሽጉር ፈሓም ሸይጡ ዝነብር ኢኻ ትሓስቦ ሕጂ በልንዕና ኢሉ በዛ ፈሓም ክሽቅጥ እዩ ፀኒሕኩም ወዲ ሓማ ፈሓም ክሽቅጥ ጉልባብ እዩ ማለት እዩ እወ ሕጂ በዛ ናይ ኬስኩም ኢንሻአላህ ካብታ ፀባብ ንዕዳጋ ሓሙስ ገብካ ትኸዘላ በኣ ጌርና ሓንቲ ፀባብ ኣላ መንገዲ ሕጂ ሓንቲ ባር ኣላ ኣብታ ፀባብ ምስ በፃሕና ውርዲ ኢልካ ትእቶ ኣብኣ ሒዝና ኣቱ ድሓረይ እምበኣረይ ቢራ ሃብዮም ኢለዋ ባር እዩ ኣይንሰትን ኢና ሰብኣ ካብዚ ዝኣኸመና ክሰትልና ኣይንሰትን ኣይትሰከፉ ስተዩ ድሓን ኣይንሰትን ኢና እሞ እዚ ፀዊዐኩም ዘለኹ ንሕናሲ ነዞም ናይ ፖለቲካ እሱራት ናይ ሰንበል ቤት ማእሰርቲ ከነውፅኦም መደብ ኣለና እሞ ንስኻትኩም ክትተሓጋገዙና ሕና ዳ እዚ ብሓጎስ ኢና ንቕበሎ ወዮ ከምዚ ትንክፈና ሲእና እምበሪ ካብ ቀደም ነዚ ጉዳይ እዚ ምስ ሓሰብና ኢና ግን ከምዚ ናትካ ትንክፈና ኣይረኸብና ሕጂ ከዓ ነዚ ብሙሉእ ሕልናና ኢና ንቕበሎ ኣብ ጎንኻ ኣለና እሞ ከመይ ንግበር ብለና ንሕና እኳ እቲ ስራሕ ብዘይ ዕንቅፋት ክትግበር ተደኣ ኮይኑ ምስ ሻምበል ወልዲ ሃይማኖት ሓላፍ ናይቲ ቤት ማእሰርቲ ከምኡ እውን ምክትል ኣሎ ከሊፋ ከዓ እቲ ኣብቲ ግዜ እቲ ማዓርግ ስለ ዘይነበረ እምበሪ ንዕኡ ዘርክብ ኣይነበረን ኣተሓሕዛ ናይ እሱራት እዩ ኣተሓሕዛ ናይ ወተሃደራት እዩ ናይ ሓለዋ ዝምልከት እዩ ከምኡ የለን ሕጂ እሱ ከዓ ከም ምክትል እዩ እዚኦም ክርከቡ ኣለዎም ኢልና በዚኣ ወዲና ንኸይድ ብድሕሪኡ ግደ ወዲ ሓማ ግደ ገብረ ምስ ኣብርሃም ተኽለ ኮይኖም
ولد هيمانوت رخبوه بدحريكم يوم شامبل زرخبوه زلو بدحرنا أمه رخيبومو حجي بس رخبوه أبقون خاخا أبزي أبلاتناتك زتودبو مسانا ألو بين خاكم كان حجي زاو قدايزي أن حرسة تكبيرة خاء سزابيتكم قطع نصب حيثا نميدا خنوصو منا نميدا وطينا بما ندقى خنصدوكم منا إلوم حجي ولد هيمانوت كا مسكرفا تقبلومو أنتو قداي أم مسلحة مالتي حجيتا معلتات كاب 10 معلتين وحانين زحريو بخلتو خونا بحادو خونا نابي قدو ود حما نخيد كمي اتي قصنا بيت مأسرت كله حبينا كمي جينا خمنوسكم ترارادينا مشي ما سالسي صباح نخودينا ود حما اجي أبتا نخدلا معلتي بدرو حبينا نحي ثم قالوا قبليتي أب وارديا محاديرو ما نجزاس اللي حضركو بدرو سمعه ساتهم كا سمعهم أجي صراحة نجي من مالتي أنا أب قلت شو عتناي وارديا نيري حجي ولد هيمانوت ፀዊዑ ግደ ደገውፃእ ፀጥታ ሓሉ ነቶም ፈዳይን ከዓ ተቐበሎም እዩ እዚ ዳርጋ ሰዓት 9 ክኸውን እዩ ወፅአ ኣብኡ ውዒለ ብደገ ኣብቲ ጎንና ከዓ ኣብቲ ታሕታይ ክቡር ዘብዐኛ ነይሮም ክቡር ዘብዐኛ መፂኦም ነይሮም ናባና ንምንታይ ሓለዋ ናይ ቤት ማእሰርቲ ማለት እዩ ሓለዋ ኣይኮኑ ሕጂ እንታይ ድዩ ኣብ ወከድባ متكعت تخايدين يرندو فو سبب حجي 3 زي وزحو وتهدرات ناي كورزب أنيا زنوالم حلواني حاجة سلاسة جنساتهم منهم سفلت وين برا من بزكا بصبو اتمناو رؤمسي كاب سراوت نلعلي حجي نابس مرا خمس أخلو أو سمرات دمسأسي أميلسني بحالا مأكل هذا شيء أبرع عدي من اليوم ساتهم 3 زي بس 3 زي بس هو أبت تحتي اللو ساتهم جانا دقوزي ملو معتي كاتاتلو إلى ساعة 5 فرق أنا كاو بيلخون ثم تقادل دم كنا غيرهم موز بتحريمكم أتومنا هنا وتهدر زوم 5 أي موز مالت أحر يقوم حجيم أتين ثم تقادلتي እቶም ንሕና ወታደራት ከዓ ብሕሪኦም መፅኦም ማለት እዩ ሕጂ ናብታ መዓልቲ ክንመፅእ እቲ ንወልዲ ሓማ ዝተደጋጋሚ ርክባት ክትገብርሉ ከለኹም ድሕሪ ተቐዳሚት መዓልቲ ማለት እዩ ብዛዕባ ትገባብ ትዘራርቡ ከለኹም ኣበይኩም ትረኽቦ ነይርኩም ኣብታ ምስ ሓላፊ ሓምሸ ጠላ ኣብኣና ኣለኹ ኣብኣይኩም ትራኸቡ ፅቡቕ ካልኦት ሕጂ እቶም ኣባላት ዱጓና ኮይንኩም أبتا سرحيت زي أتساتفت زنوركم بعلمنيكم تسمون كنذكرهم أزي أدمرنا مسكنا جرب زي أبيهر عدا أبيته سوي دحاري كموسئين برساتهم ناتهم تأشون أبتم ودافع عن كمسا سو مسكنا جر أملاخ عدي أبيته سو تغلب رحان تولده شمان قستحتاي سو أواتين تخلو زاجر سو مبرهاتو انجزي شما بور إفاتنا سو عدشهاي هلو أفوت حبتين دك زرو هلو قد سرقة حاضرة زينا زيهم حج انت تنصر لي دلي توم أزستي شامبل ولد هيمانوت تخلو من خليفة علن سوم أزستيهم رخيبهم يمنعهم بدحريهم مالتي كابتما بلاد دوغانا خازم تقصهم تنحخا خبابي شو الشسب انيكم قالوا تقنا له أبلاد دوغانا ألو بمول أنتم أبصراحة دلو
እቶም ኣብ ስራሕ ደለው ወና ነዝግን ኣይፈልጡን እዮም ኣይፈልጡን እዮም ዝኾነ ይኹን ነገር ግን ኣብዚ ውሽጢ 10 መዓልቲ ካብቶም ምንቅስቓሳትኩም ንምንታይ ቀዳማይ ነገር ንምንታይ ንስኹም ተመሪፅኩም ካብቶም ኩሎም ስለምንታይ መሪፆምኩም ነቶም ካልኦት ከኣስ ኤርትራውያን ነይሮም እንዲዮም ምሳኹም ኣባላት ዱጋና እወ ንሕና ከምዚ ቀዲመ ጠቐስኮሲ ኣነ እኳ ቁሩብ ኦሳይ ሓሊፈ እንደ ነይረ ሕጂ ገብረ ዝግስ ይፈልጥ እዩ ኣራኽበን ምስ በሎ ናባ ይመፅእ ሕጂ ኣነ ከዓ ምስኦም ተዋዳዲብና ስለ ዝፀናሕና ንዕኦም ከዓ ሓቢር እዮም ማለት እዩ እቶም ካልኦት ዝፈልጥዎ ነገር ኣይነበሮምን ኣብቲ ግዜትሲ ሰዓት 6 ከባቢ ኮይኑ ክዳኖም ቀይሮም ናይ ለይቲ መዓልቲ ትኽደኖ ንበይኒ ለይቲ ትኽደኖ ከዓ ንበይኒ ክዳኖም ቀያይሮም እዮም ነይሮም ሕጂ ሻምበል ወልደ ሃይማኖት እቲ ኩነታት ገሊፁሎም ንሳቶም ከዓ ብጣዕሚ ዝምስገኑ እዮም ነቲ ጉዳይ ከም ፈሊጦም ዝነበሩ ብሓቂ ኣነ እኳ ናቶም የድንቖም እየ ስለምንታይ ንኣብነት ኣነሲ ናይ ፖሊስ ኤርትራ ኮምፓራቲቫ ነይርና ሕጂ ኣብታ ሰሙን ኣጋጣሚሲ እታ ወርሒ ስለ ዝኣኸለት ኩንታል ጣፍ እዚ ሳሙና ዘይቲ ቆፅሊ ሻሂ ኩለንተን ክመወሰን ዝግባአና ኣውፅአ እየን ሕጂ እዞም ሰባት እዚኣቶም ኣብ ሓንጎሎም ኣይነበረ ሃንደበት ሰብ ሓዳር እዮም ከዓ እዚ ጉዳይ እዚ ብሰምዖ ከምዚኦም ኣነ ብጣዕሚ ካብ መጠን ላዕሊ ነዞም ሰባት እዚኦም ዘድንቖም ኣስማቶም ከማን ሕጂ ዝቁሩብ ግዜ ኣብቲ ናይ ቤት ማእሰርቲ ሓዝሓዝ ደርጊ ፅሒፍዎ ኣሎ ግደ እቶም ናይ ሰንበል እሱራት ከተውፅኡ ከለኹም ዝነበሩ ወታሃደራሲ ኣብኡ ረኺብኒ ኣለና እስኻ ኣብኡ ምሶም ኣለኻ እብለኒ ግርማይ መሓሪ ጀነራል እወ ሕጂ እዞም ሰባት እዚኣቶም ብጣዕሚ እሶም ኣነ ካብ መጠን ላዕሊ ዝንቑ ስለምንታይ ሃንደበትሲ እቲ ዝገበርዎ ስራሕሲ ብዘይ ጠልዓለም ብዘይ ተጉላባ እዮም ተወፊዮም እኮ ሽዑ ናቶም ተወፋይነት እንተዘይነበርሲ እቲ ጉዳይ ኣምተሰበረን ፅቡቕ ሕጂ እቲ ስእሊ ክትበና ሸዓ መዓልቲ ክንመፅእ ትርክባት ተገይሩ እቶም ፈዳይን ንዓኹም ንበዓል ሻምበል ወልደ ሃይማኖቶም ኣዘዝቲ በተናፀል ድሓር እውን ብግሉፅ እውን ምስኦም ክትዘራርቡ ከዓ ጀሚርኩም ኢኹም ምስቶም ኣዘዝትኩም ናብታ መዓልቲ ክንመፅእ معلتا انتي نيرا سنبدا نير حقي ندي معلتا حجي دحان كنذكرها نابا خنمص بكمي بخمي نا ابا مستنات كاول قوي زخرخه حويسكا حجي انا توم مساتو توم فداين مساتو ساعات كندي متيمكم ساعات 5 فرق انا بلي زخم جنغامري يا مشيتو ابراهام تخلي سو ابراهام تخلي سو قدي ود حما عد نفاس سو عنداي تخسه عنداي تخسه عنداي تخسه عنداي عدنا امن سو ولد الفئل ود قشي صعدا كريستيان سو فسحاتين كيداني ود مسرغني درمي سو أليس قبل أب أنا ناخذه زيهم نزيهم تقبلكم زيهم نتقبل أما كنتي تقدينا مع تيمهم أي كدان وكا خمس خبلة كل نورمال شكرا نورمال سيفيل كدان إنجر هو نورمال يوم متهدراوي كونن نورمال سيفيل كدان جرم جن أب جنبيل هذا F1 درجة فرق ظهرنا جنبيل حزم أتيم حريم ساتو أنا عندين أفتقد شوعة لعلتهم ناي كورز بعيا أو أتمدي من عملك. سلازم مجمرة يفتح مع توسم بالسغلتن دينتن كان شو الله. عباية لا. داميت الله خلا أي تخلا. أيت الله. سلازم أني زقبلهم زول بزيتا. حجي أنا حي مسمى حجي مسمى أكو
እቶም ተኣሽሙቶም ናይ ሓልዋ ናይ ቦርታ ንሶም ኳ ተሓቢሮም እዮም ተሓቢሮም ስለ ዝፀንሑ ኣነ ሒዞም እናውፃ ከለዉ ክፍት ኣቢሎምና ኳሕኳሕ ኣቢልናዮም ከፊቶምና ተኻልኣይቲ ከዓ ከይድኻ እንደገና ከፊትዋ ኣቲና እሳቶም ቀጥታ ናብ ወልደ ሃይማኖት ከይዶም ማለት እዩ ፍታኦፊስ ሰጊሮም ማለት ሕጂ ስራሕ ጀሚርና ማለት ሽዑ ምስ ሻምበል ወልደ ሃይማኖት ተረዳድዮም እዮም ዝውዝዕዎም ዘለዉ ስኻ ምስ ክስቶ ተባሂሎም ምስ መን ኢልካ ንቕሬታ ኣነ ምስ ዓንዳይ በፂሑካ ኣነ ምስ ዓንዳይ እታ ብረት ውዙይ ናይ እስራኤል እዩ ውዙ ነራትኒ ዓንዳይ ከዓ ነታ ብጀንቢል ዝነበረት ኤፍዋን ሒዙ ኣብታ ስካላ መደይብ ኣለዎ ኣነ ኣብቲ ናይ ዋርያ ከምዚ ኢለ ይዘውር እሱ ከዓ ኣብታ መእተዊት ውሕጥ ኢሉ ከዓ ኣብኣ ኮፍ ኢሉ እዚ ስራሕ ተጀሚሩ ማለት እዩ ሕጂ እዞም ክቡር ዘብዓኛ ዋላ ሓንቲ ምንቅስቃስ ዝበሃል ኣይነበሮምን ዳርጋ ተዳኺሞም እዮም ነሮም እቲ ክርስቲያን ኣብ ሓለዋ ኣይነበሩን ኣብ ጭንቀት እዮም ነሮም ሕጂስ ብየን ኣተወ ብየን ወፀ ገለ ኣብ ምባል ዓቕሚ ይነበሮምን ስለዚ ተድሓን ምስ ተወዛዚዕኩም መመደብ ስራሕኩም ፈሊጥኩም ልክዕ እታ ካሜራታት ማዕስ ክትከፍትዎን ጀሚርኩም ነቶም እስራትኩም ሓበሬታ ብኸመይ ክወሃብ ተጀሚሩ ሓበሬታ ወልደ ሃይማኖት ሓቢርዎም ኣብ ነፍሲ ወከፍ ካሜራ እንዳኣተወ ሕጂ ጣቃዒት ከይትገብሩ ከምዝን ክንገብር ኢና እቲ ጉዳይ ተወዲኡ ክትወፂኹም ጣቃዒት ኣይድሊ ፀጥታ ክኽበር ኣሎ ሕጂ እስራት ቀስ ኢሎም ፍጥነት ብቁፅር 3 ናይ ዋርድያ ኣብቲ ሆስፒታል ዝነበረ ፍርናሽ ብምሉኡ ኣብቲ ባይታ ተነፂፉ ካልእ ከዓ ሓንቲ ስካላ ድማ ነቶም ዓቕሚ ዘይብሎም መውረድ ተባሂላ ከዓ ስካላ ኣላ ሕጂ ስራሕ ተጀሚሩ እስራት ተሪሎም ብፍጥነት ይወርዱ ብድሕሪኡ ንሕና ከዓ ከይሃድሙና ድማ ኣኽቢብናዮም ኣለና ካብቶም ኣባላትና ማለት ካብ ፈዳይን ካብቶም ወተሃደራትና ነቶም እስራት ሕጂ እንታይ ድዩ እቲ ከይሃድሙና ዝብለካ ዘለኹ ናይ ኢትዮጵያ ወተሃደራት ኣምሓራ ነይሮም ሕጂ ምናልባት መልኦም እቲ ስራሕ ከቢድ ስለ ዝኾነ ገለ ነኳል ከይረኽበና ከይሃድሙናስ ተጠንቂቕና ኢና ኣብ ግምት እቲና ነና ነዚ وحجي نفسه كف كاميرا كفيتكم بخمس ملكع كتكبروا خلهم تناي بوليتيكا أسر وأنا على القدايو ولا تخالق الله جن نقول بحد قطع عقبات كتبوا له من كاسي شعبتها أبي أزرع يدون يروم نقبلي أبي هو أنت أبي إذا أبيو نخنو أين وتصنين عينت نو أنا تجبن عندي موداتو تحيز خاق بعد كبيت ما أصرت ختملت مفتان تعود راح يكون أتن فشلت من سلازلاسي أنا زي كستاندي حجين تاجي مثلها أبياسي الجبرون حجين تاجي سويت مسواه كلهم بحاجوس يوم تقبلهم مسويت وخاء تقعدوا حارنات إرثا نتوم جمن زلهم مسهم ناكتلت أخوانهم كعرّ أخم دلهم أتوم فوكس جمنهم كأبو خالد بنت أتفانيهم روحوا أردهم من جنزب هبا أفانياتهم حجسي بقليل أيكونن يتي أبقمتي أدخل حجي ثم نايموت مالتي هم بقتلة تخصيصهم نمو تفريدهم نورو ثم حلفة تفريدهم نورو ثم كعسة لعل تفريدهم نورو حجي بنايك قتلة تخوينو وي بخالق نقر تخوينو بعرق أعرف كم دلوه يسجل حجس كله بحاجوس يقبل وانا تقداي
حجي تجميراتها ساعات كن ليت تجميراتها موسى شو مونتا كباب خون مالت شو مونتا هو حجي مسوخة مكينا نيراناي أسرات من مالاسيت التي سنكناي أسرات شكور قط شاهي إخلي حريج قالون أبتي هوسبيتات من الخبورتات اسفرناش دقي وزي كبورتات كله بملؤ تسعنا نبتا مكينا تسعنا حارتا مكينا كينوتي بيت مأسرتي زوريانا بيت مأسرتها تريكولاتا تحطيه حجي تريكولاتا تبتيخ محلفنا تا مكينا تسعنا وزيا صيدام تطويا من يخادوا لا رخبتين كيدا مالتي وسرات كأوتين إذا حرزي سرات مصوتو أبراهام تخلي قالت قبل أب ولد الفئل يسوى أنا ذاته نعين نعم داين يسوى أنا نتبي اسمع سلسل مولو خلينا دحار حد أسرة سنحنا مالتي دحار أبراهام تخلي سانجاجيرو قوس المديو تقول دايب صبؤة تخيل دلا حجي أتأثر له الزخالة بيد حجي أبزي أنا صوّا أبراهام كا سمعني أبا أعطينا وطينا أيوة تنادي لكم نو سؤال كل تفتقدنا هنا انت خوينو تايم مختول لها حموم ديو على س تعيديو منزوجي انتاي أنا ستعناني ورا مالتي بليتي كساب عدنا أمن بوس لزوج أخو مالتي زخواني يكون تقاومي قاطمكم حجين دايد مسيركا تكاد الحرنة تابتي نحالو على سين وكله تقدايسي تسريح اللي يسألهم ولا حنت انقفاد بحال على خمان جن تا كبر قدميت حالفني أقار سراويته سلازي بزي حد انقفاتنا نعدي نحزقاتنا كاب هزقا خم ندابلكم بخمين داقصلكم كساب عندنا من بس كاب هزقا أب هزقا أو حرية ثلاث أن إحنا كالكا زم قاعدين إني يرمناويان كاس أن حمنا حجي أبا أوروبتين أبتقر لحنا تكريتها غيرنا حجي سوم قاعدين إني هات انتاي لومسي بأري أب حد نقوز من السلك أسر دلو بوتا كم يقولكم كم نوصاكم أنتم أسراتي كن قد حص يقولون مالتي حجي نعنا يحبرونا حار أوباتين تخلو مسكنا قر أملاخ تخلو برهان كنشيني لا خيلهم تاني حمسي نعين أفوركن نمبرهاتون مو زي أمس خمس جيرو مناسي زغلو سارح ناسي أبقمة أثوون كالو أثقرهم كاقول نحنا نخداب زواقهم بارنا نعيب لنا قول حراي أبوشتنا خايت أنا نحنا حراي بلوك نحسوا لنا نحطنحوا هنسا نولو تحار حان تبرين ناتو اسم أصير النبرت حجنانا وطينا نيرنا واتين تخلون مسكنا قرأ أملاخ تخلى برهان نتابرين حزم نحزوا قنبار كيدو نحزوا قنبار كيدو أو إم تسوي مبرهاتو أبتقاد لحارنا تسوي أنا نفوركن تايف نقولت دحان وطينا حجي تتقابلا نبعلو توم مورالوم تأكيبكم سلا زلعلك يقدم كتبل ببقبانو تفردوس تمامي إيو تتصانيعي إيو هذا معلومة تغيرلو تسرحيت مالتي موداتو زي سرحيت تغيرو توهاكم كابسنبل أسرات حيسكم ميدا وطيخم دحارجن توم أبزي توم تصالح أنت قبر ملسي هيبو كاب
مش وصعنا دحاري بخلت تخرنا كافداين كابتم وتعدرات كابتم زتودو بعد فورك كابتين بعد بعد عقباتين بتخلت تخرنا عسل النورو نحنا ناي ساعات مسكرنا እንደገና ንዖም ተወስገሮም ሎ ሕጂ እሳቶም እኳ ኣነ ድሕኑ የብልኒ መከላኸሊ ነበሮም ጨርሹ ተሃስዮም ኮኖም ሽዑ ኣነ ግን ኣብቲ ንኸይድ ስለ ነበርና እቲ ኩነታቱ ኣይፈልጦን እየ ኣብ ካልእ እምበር ኣብ ቤተሰብኩም ኣብ ገለ ብካልእ ፋሚሊ ሲ እቲ ቤት ማእሰሪ ጥሩሕ እዩ ኮይኑ ኖ ፃዓንፆ ኢልካ ከዓ ኣሎ እንዲ ብድሕሪ ኣብ ቤተሰብና ሕጂ ኣብ ቤተሰብና እኳ ዝበፅሐ ነገር የለን ደርጊ እንታይ ገይሩ ንኩልና ኣስማትና ሒዙ ኣብ ዝወፈረሉ እታ ወረቐት ሒዞም ኣኸዱ በዚ መሰረት በዚ ድንበዛን ምሰፈሩ ኣብ ደቂ ዘርኡ ሓደ ሓጎስ ዘርኣይ ገለ እዩ ዝበሃል እሱ ምሳና ካብቶም ደውፅ እዩ ብገለ ምስ ሓተትዎም እሳቶም ከዓ ዳሓንቶም ምስ ንዕኡ የትሕዝዎ ማለት እዩ እሱ እስኻ ካብቶም እሱራት ደውፅ ኢኻ ተባሂሉ ተረሽነ ሓደ ካልኣይ የማነ ሚኒቲ ብኡኳ ሕጂ ሓስክዎን እምበር ዓዲ ፀናፍ ይዓዱ እሱ ከዓ ዕረፍቲ ምስ መፀ ካብ ሰራዊት ኣብ ዓዲ ፀናፍ ከኣሱ ብገለ ገይሮም ሒዞሞ ሽዑ ተዓዲ እሱ ከዓ ተረሽ ሳልሳይ ተኸለ ገደ መድህን ዝበሃል በዓል ዓዲ ቀን ንሱ ከዓ ኣብ ህዝባዊ ግንባር ይኸይድ ነይሩ ኣብ ማይ ሓባር ተሓዝ ኣብ ማይ ሓባር ምስ ተሓዘ እሱ ከዓ ተረሽ በዛ ጉዳይ እዚኣ ማለት እዩ ሰለስተ ተረሽኖም ምክንያቱ ሲ እቲ ግብረ ካብቶም ደውፁ እሱራት ተባሂሎም ሰለስቲኦም ተረሽኖም ኣብቲ ከባቢ ሰንበል ንባዕሉ ሲ እቲ ከባቢ ንፁል ዲ ነይሩ ከምዚ ሕጂ ገዛውቲ ተማእኪሉ ዲ ሕጂ ውሕዳት እንደ ነረን እንተን እንዳጥሮታ ሕጂ እኳ ማእከል እንድኮይኑ ዘሎ እቲ ቤት ማእሰርቲ በይኑ ነይሩ ብድሕሪና እዩ እቲ ኣተሓሓዛ ናይ ደርግን ናይ ሃይለ ስላሴን ሰማይ ምድርን ናይ ሃይለ ስላሴ ድሓን ፍኹስ ዝበለ እዩ ናይ ደርጊ ግን ጨካን ብሕዝቢ ኣብ ልዕሊ ፖለቲካ እሱራት ዝነበሮ ብጣዕሚ ክፉእ እዩ ሕጂ ሓደ ዓርኪ ኣሎ ኣብኡ እቲ ቤት ማእሰርቲ ክሳብ ሕጂ ከማን ኣሎ ንበዓል ወዲ ዝተኽሎም እዚ 4-5 ክርሽኑ እቲ ንግዜ ንውሕን ስማቶም እንዳ ኣይሕዞም ዘለኹ እምበሪ ሕጂ ንዕኦም ክርሽዎም ከሉ እዚ ሰንበል እዮም ረሽኖሞ ንኩሎም እቶም ናይ ቤት ማእሰርቲ ናይ ማእከላዊ ቤት ፅሕፈት ኣብኡ ውፅኦም ኣብ ቅድሚኦም ኣብ ጉድባት ወዒቶም ኣብኡ ረሽኖሞም ማለት እዩ ድሓር ጉዕዞኻ ከመይ ቀፂሉ ብውልቅኻ ጉዕዘይ ኣብ ተጋድሎ ሓርነት ንርብዳ ወሪድና ማለት እዩ ኣብ ርብዳ 7 ወርሒ ተዓሊምና ማለት ሲ ሕና እኳ ዕሉማ ስለ ዝኾንና ኣብኡ እንታይ ፀኒሖምና ደቂ ሶርያ ፀኒሖምና ካብ ተለንተ ክሳብ መጀር ማዓርግ ዘለዎም ሕጂ ነቶም ወተሃደራት ዝኾንና ከቢድ ብረት እዮም ሂሮምና ኣነ ኣጋጣሚ ኣብቲ ናይ ኣርበጅ በፅሐኒ ኣርበጅ ተማሂረ ካልኦት ከዓ ካብ ቲሻ እዚ ቢተን ብዙሓት ጦር ነይሩና ተጋድሎ ሓርነት ኤርትራ ኩሉ ተማሂርናዮ ማለት እዩ ሃውን ናይ ኣሽተልዋ ምስ ሰራዊት ዝኸዳ ኩሉ ተማሂርና ድሕሪ 7 ወርሒ ተመዲብና ማለት እዩ ድሕሪ 7 ወርሒ ኣብ ቦጦልን 107 ተመዲበ ማለት እዩ ኣብ በፅሐኒ ኣበያ ነይራ እታ ቦጦልን ቦጦልን 107 ኣብዚ ኸበሳ ደቀ ተሽም ሎጎ ኣትንቀሳቕስ ኣብ ዓዲ ቆንፂ ሰዓት ዘጋ ዓዲ ዓቆብ ኣብኡ ነይሩ ማዓስከራ በዓል ኣስመላሽ ዝነበራ ማለት ድዩ ኣሽመላሽ ናይ ቀዳማይ ሓይሊ እዚ ቀለተ ገብረኣብ ምክትል እዩ ነይሩ መን ነይሩ እቲ መራሒ ቦጦልንኹም እንታይ ወለ ሽሙ እኳ ሕጂስ ትግረ እዩ ሽሙ ኣይሓዝኮን
ስለዚህ ትምዛበጠሎኒ ተወዚዕካ ድሕሪ 7 ወርሒ ንሕና ካልኣይቲ ሓልየ ነይረ ሙሳ እብራሂም ዝበሃል እዩ ብሌናዩ መራሓልና ነይሩ ንኣብነት ተሳተፍኩሞ ውግኣት ዝነበረ ምንቅስቃስ ውግኣት ናይ ደቀ ተሽም ደርጎ ፊሎም ኣብዚ ከባቢ ፃዕዳ ክርስቲያን ኣብኡ ምስ ደርጊ ዘን ኦቶብላንዳ ዝበሃላ መንኮርኮር ጎማ ዘለወን ሰን ነረን ታንክታት ሕጂ ኣብኡ ተሳቲፍና ብድሕሪኡ እውን ኣብዚ ናይ መንኻ ትብሎ እዚ ሰላዕ ዳዕሮ ደርጊ ብኡ ወፂሲ ንሕና ዓዲ ቁንፂ ኢና ነርና ካብ ዓዲ ቁንፂ ናብኡ ንመፅእ ማለት እዩ ዓዲ ቁንፂ ክሂድ በዒልና ኣብ ሽከታ ሓዲድና ንጉሆ ለይቲ ብመንጉዳ ንወፅእ ድሓርቲ ኩናት ምስ ህዝባዊ ግንባር እዩ ነይሩ ህዝባዊ ግንባር ንሕና ከዓ ብጎኒ ሓዲድና መፁና ኢልና ተፀቢና ኣይመፁናን ድሓሪ ንኣትዎም ምስ ኣተና 10 ደቂቃ ከማን ኣይገበሩን በቲ ህዝባዊ ግንባር እንድያ ትዋግኦም ዘላ ንሕና ብጎኒ ምስ ኣተና ምሲ ዳርጋ ናይ ርብዒ ሰዓት እዩ ካብኡ ጀሚሮም ካብኡ ሓንቲ ብሸነኽ ህዝባዊ ግንባር ሓንቲ ታንኪ ኣብኡ ተማሪኻ ብወገና ከዓ ሓንቲ ታንኪ ትፅርያ ኣብኡ ሓዲጎም ኸይዶም ኣብኡ ተማሪኻ ማለት እዩ እዚአን ሳልሳይ ከዓ ኣብ ውግእ ሕድሕድ ናይ ተጋድሎ ሓርነት ከዓ ተሳቲፈ ኣለኹ ማለት እዩ እዚ ኣብቲ ናይ ፋሉል ምንቅስቃስ ብድሮ እምበኣረይ እዚኦም ፋሉል እዞም ከምዝን በቃ ንሕና ተኣክል ተዛሪብናዮም ኢና ክሰምዑና ይከኣሉን ሕጂ ግን ክንወቕዖም ኢና ሕጂ እንታይ ርእይቶ ኣለኩ ምብልና ሓና ተዛረብና ንስኽኢልና ሞናሮምና ፅባሕ ኣይመለስናን ንጉሆ ለይቲ ንዓዲ ባኻ ኮይና ኣብ ዓዲ ራእሲ ኣለዉ ተባሂሎም ኣብ ዓዲ ራእስን ዓዲ ባኻ ኮይና ተባሂሎም ኣብኡ ንምፅእ ሕጂ ኣነ መቸም ብእውነት እንታይ ፈጣሪ ምዚኦም ገፀ ኣይተረኸበኒ እንዳበልከ ወፅየ እዚ ምፅእ ተልና ዓዲ ባኻ ኮይ ኣይፀንሑናን ሓረ ንዓዲ ራእሲ ገፅና እንከይድ ከለና ነታ ዓዲ እሱ ምስ በልናዮ ኣብ ዓደም ነገር ፀኒሖም ትኩስልና ማለት እዩ ኣነ ሓደ ዮሃንስ ሽሙ ብፃዩ ክልቴና ብሓንሳብ እንዳኣተና ከለና ኣብ ሓደ ኣብ ትግራት በፂልና ክንተኩሰሎም እኳ ኣይደለና ዋላ ኣርበጂ ከይተረፈዮም ተኩሶምልና ሕና ይተኮስናሎምን ድሓሪ ኣብቲ ዘይተኮስኩም ገለ ከይብልና ኢልና ኣብቲ ኩርባታት ኣብኡ ኳኳኳኳ ሓቢልና ጥይት ከም ንቕበል ጌርና ሓሪ ኣብቲ ዓዲ እቶ ተበልናሲ መቸም ገለ ሰባት ሕልና ደይብሎም ኣለዉ እንዲኦም ቀቢፆሞም ክልተ ኡ ተፀጢሖም ፀኒሖምና ሓቂ ኣነ እንኳ ጉሄ ተይ ድሓራይ ከዓ ከምዚ ናይ ፀላእሲ ነቲ ክዳውንቶም ቀንጢፆሞም እንታይ መክብለካ እቲ ሓደስ ካብዚ ናብቲ ዝኸውን ቁመቱ ኣነ ብሓቂ ሓዚነ ሓረይ ካብኡ ሃዲሞም ኮይዶም ክዳና ዓነ መስቀል ኣብኡ ነይሩ ኣበይ ፀኒሖምና ሕጂ መሊሾም ኣርኪብናዮም ኣብ መን ኢኻ ትብሎ ዳምባ በዓል ኪዳን ኣብቲ ገምገም ነይሮም ካልኦት ኣብቲ ኣደገ ተሰርዕና እንዳኣተና ከለናስ ኣብቲ ጫፍ ናይቲ ዓዲ ኣብኡ ፀኒሖምና ሕጂ ንሕና ስእልና ኣተና ንሳቶም ከዓ ብግርሆም እዮም ሕና ከዓ ተጋደልቲ ናህና መሲሉናስ ስእልና ሓሊፍናዮም ድሓሪ እቱ ምስኦምናስ ኳሕ ኣብኡ ተኽሲ ኮይኑ ተኽሲ ተህዝቢ ሂዱ እዩ ድሓሪ ንውቕርቲ ገፆም ከይዶም ማለት ዳርጋ ንሕና እቲ ተገዲድና ኢና እምበሪ ንዕኦምሲ ኣናፂርካ ክንቀትሎም ኢልናስ ኣብ ሓንጎልና ኣይነበረን ስለምንታይ ሕቶኦም ኣይተተግበረ እምበር እቲ ሕቶኦም ሕቶና እዩ ነይሩ ብድኾነ ክዳንና ዓንዲ መስቀል
ኣብ እምኒ ሓጀር መራሕበጠለኒ ነይሩ ሽዑ ክወፁ ከለዉ እምኒ ሓጀር ደምሲሶም እዮም መፅኦምና ማና ሓረ ህዝባዊ ግንባር ኣብ ህዝባዊ ግንባር ኣይከደንክና ዳዓን መስቀል ስመራየት ኣብዚአን ተሳትፈ ኣለኹ ማለት እዩ ከምኡ እንዳበልና ክሳብታ መወዳእታ 81 ተጋድሎ ሓርነት ካብ ሕጂ ሜዳ ትወፅእ ካብኡ ኣብዚ ናይ ግንባር ናይ ዓዲ ሓሙሽተ ዓደም ነገር ኣብኡ ክንደይ ውግእ ኣብ ሓሊፍና ኢና ሕጂ ካብኡ ደርጊ ደፊእና ንመኒኻትሎ ኣንሳሓይና ማለት እዩ ላጉን ኣብ ላጉን ዓሪድና ንሕና ወሪድና ነርና ኣነ ከማን ሽዑ ብደን ከምፅእ ዓዲ ሰጉዶ ዓዲ ቆንፂ ተላኢኸ ድሓር ብድሕረይ ንጫፍ ናይ ዓዲ ፅንዓይ ኣብኡ ፀኒሖምኒ ድሓር ካብኡ መጥራዕቲ ጌርና ንላጉን መሊስናዮም ኣብቲ ግንባር ናይ ላጉን ኣብኡ ዓሪድና ማለት እዩ ብድሕሪኡ ምስ ህዝባዊ ግንባር ዳርጋ ርክብ ደይሩ ካብ ላጉንስ ክንሃርሞም ከነልቅቖም ስምዕ ተገይሩ ለይቲ ንኣቱ ለይቲ ምስ ኣተና ንሃና ቢተን ጉልባብ ክገብረልና ኣብቲ ወጋሕታ ማለት እዩ እንዳተኮሰ ከሎ ኣብቲ ማእከልና ትወድቕ ሓና ነተሃሪሙ ዚተይ ንሕክምና ኸይደ ብድሕሪኡ 4-5 ኸውን ተሰዊዖም ንኣትዮም ንላዕሊ ኣነ ክሳብ ሃወሻይት ከይደ ማለት እዩ ሕክምና ካብኡ ተማሃረምተይ ኣብዚተይ ስለ ዝነበረ ኣብ ላዕሊ ግድር መዲቦምኒ ካብ ሃወሻይት ሕክምና ማለት ዲ ሕክምና ኣይኮነን ኣብ ሃወሻይት ሕክምና ወዲአ እንዴ ወዲእካ ወዲአ ድሓር ንዓዲ ግድር ምስ መደቡኒ ድሓር ኣብቲ ሕሙረት ኮልበይ ኣብኡ ይፅሕፈን ነይሩ ንሕና እዚ ኣብኡ ሓሚመ ኣነ ተምላስ ኮይነ ድሓር ኣብቲ ክሊኒክ ነይሩ ኣብኡ ወሲዶምኒ ድሓር ትኡ ነበረ ሓላፊ እንታይ ትብል ከዓ ነይሩኒ ሰዓል ዝስዕል ነይረ እንደ ሕጂ ቲቢ ኢሎማ ሕጂ ቲቢ ኣለዎ ተባሂለ ንዓዲ ግድር ተመዲበ ሕጂ ብኡ መሰረት እንታይ ይብለኒ ኣበይ ዓድኻ ብለኒ ሓበራ ኣብ ትሕቲ ፀላእ ድዩ ዋላ ነፃ እዩ ኣባና እዩ ኣባና እምበር እምበኣረይ ምስ ዘለካ ሕማም ዓድኻ ሰደካ ኢሉ ዓደይ ሰደኒ ኣብ ዓዲ ኸይደ ብድሕሪኡ እዚ መን ኢኻ ትብሎ ነፀርኣብ ዝበሃል ነይሩ ኣብ መለዛናይ ንግደ ፀውዖ ኢሉ ይፅዋዕኒ ሕጂ እምበኣር ንስኻ ኣብዚ ናይ ሎጎ ቤት ትምህርቲ ክነስራሕ ኢና ኣብኡ ቤት ትምህርቲ ከተሰርሐ ብለኒ ቤት ትምህርቲ ኣብኡ ክሳብ ናይ ልዳት ኣብፅሐ ነይረ ብድሕሪኡ እቲ ኩነታት ናይ ተጋድሎ ሓርነት ኤርትራ 81 ኣብቅዑ ኣነ ጋጣምስ ኣብኡ ስለ ዝነበርኩ እቶም ምሳይ ዝነበሩ እኳ ዳርጋ 4 ተሰዊዖም ኣብ ውግእ ሕዚ ኣብ ዝድልኹ ክኸዱ ከለዉ ኣነ ኣብኣ ስለ ዝነበርኩ ኣይጠሓምንን በይነይ ስለ ዝኾንኩ ናብ ፀላኢ ደይሂበ ማለት እዩ ብድሕሪኡ ኣብ ዕላልካ ቅድሚ ሕጂ ዝበልካኒ ምክንያቱ ገሊኡ ስደት ገሊኡ ንዓዱ እዩ ተመሊሱ ከምዚ ናትካ ዝወሰድካዮ ምርጫ ቃልስኻ ቀፂሉ እዩ ብዝተፈላለየ መልክዕ ማለት እዩ ድሓር ግን ኣብ 80ታት ኣብቲ ከባቢ 85 ኣቢልካ ከዓ ቲኻያ ኻ ተመሊስካ ኢኻ ኣብኡ ከዓ ክተብለለይ ሕጂ እንታይ ህዝባዊ ግንባር ኮንካሲ ድሕሪኡ ኣብ 86 ኣብ ኮማንዶ ባዶ 7 ተወዲበ ማለት እዩ ውሽጢ ኣብኡ ተወዲበ ብጣዕሚ መቸም እቲ ሓደ ሃገራዊ ዜጋ ክገብሮ ዝግብኦ ጌርና ኢና ሓበሬታ ፀላኢ
ኣበይናይ ቦታ ኣሎ እንታይ ዝመስል ዕጥቂ ኣሎ ኣብ ከባቢኡ ከመይ እዩ ፈንጂ ኣለዎ ድዩ የብሉን ነዚ ንሕበር ድሓር እቲ ዕጡቕ ሚሊሻ ሰናይ ከ ምስ ፀላኢ ዝተሓባበር ኣለዎ ድዩስ ወይሲ ብፀገም ነተንእኽሊ ክብል እዩ ነዚ ከዓ እቲ ኩሉ ኣብኡ ዓጢቑ ዝነበረ ገሊኡ ተገፊፉ ዝዓጠቐ እዩ ገሊኡ ከዓ ነተን ስርናይ ክብል ዝተዓጥቀ እዩ ሓደ ክልተ ነይሮም ምስ ደርጊ ዝተሓባበሩ ንኾም ዝኣመሰሉ ድማ ቁርብተይ ሕብር ነብል ማለት እዩ ሕጂ ከምዚ ኢልና ካብ ህዝባ ካብ እንዳ ኮማንዶ ካብ ገርገር ንኣሶሳ ምስ ከዱ ንሕና ናብ እንዳ 72 ንቕየር ማለት እዩ ናብ እንዳ 72 ምስ ተቐየርና ታደሰ ዝበሃል ናይ እንዳ 72 እዩ ሕጂ ሓደ ሓወይ ነይሩ ንእሽቶ ድኳን ነይሩዎሲ ኣብኡ ቢራ ሸይጥ ድሓር ሓደ ወታደር ኣነሲ ኣብ ተጋደልቲ ክኸይድ ደልየስ እንታይ ትገብረኒ ብሎ ድሓር ወልደ ገብርኤል ዝበሃል ዓርኩ እዩ ወልደ ገብርኤል ዝበሃል ዓርኩ ገይሩ ንዓይ ንሰዶ እቲ ወታደር ሕጂ በዚኣ ከዓ ወልደ ገብርኤል ይውደብ ወልደ ገብርኤል ሕጂ ንታደሰ ሒዙ ሕምብርቲ ኣቱ ኣብ ሕምብርቲ ምስ ኣተወ ሳና ክራኸብ ማለት እዩ ኣነ ድሕሪት ክራኸብ ኢለ ሓደ ምስኡ ንዕኡ ሓዲገስ ኣይገድፎን ኢለ ኩሎም ምስ ረኸቦም ኣነ መወዳእታ ንዓይ ረኽበኒ ንሳቶም እኳ ንሕና ምስ እንዳ ኮማንዶ ኒና ከመይ ጌርና ናብኹም ክቅየር ኢሎም እታረኽቦ ሕጂ እስኻ ከመይ ኢኻ ግደ ብለንዎ ኣነ ደኣ እንዳ ኮማንዶ ድዩ እንዳ ገለሲ ኣነ ተቃልሱ ደቃልሰኒ የደሊ እምበር ኣብ ዝኾነ ቁርብ ኣለኹ ኢሎ ድሓረይ ተዘራሪብና ኣብኡ ምስ ሓዲረ ምስ ውዒለ ንግሆ ወልደ ገብርኤል ሒዙ ኣትዎ እቲ ሓወይ ትወደቦ ማለት እዩ ወልደ ገብርኤል ምሸት መፀና ግደ ከባቢ ክለለና ኢሉኒ ነቲ ከባቢ ከሊለ ነፃ እዩ ሕለፉልዮም ክሳዕ ትግምገም ኣብፅሐዮም ገዛይ ተመሊሰ ማለት እዩ ብድሕሪ እዚ ሃይለ እሱ ከዓ ተወደበ ምሳይ ግደ ብለኒ ወልደ ገብርኤል ፈንጂ ሒዙ መፂኡ ኣሎ ሓበላ እሞ ከነምፀናዓና ይብለኒ ሕራ ኢለ እታ ብረተይ ብረት ከዓ ተገፊለ ሒዘ ብረት ሃለኒ ብረት ናይ መን ናይ ደርጊ ኣዕጢቖምኩም እዮም ኣዕጢቖምና ገፊፎምና ወደ ምኽላፍ ኮይኑ እምበር ተገፊፍና ብረት ደቀ ኣምሓሮ ወሲዶምና ማእከል ሃገር ክወስና እንዳበልና ደቀ ኣምሓሮ ወሲዶምና ኣብኡ 3 ወርሒ ዓሊሞም ብረታት ሒዞምና ሕጂ ኣነ ብረተይ ሒዘ ንሓበላ ኸይድና ወልደ ገብርኤል ኣብታ ገመል ኣብ ኮረሻ እታ ፈንጂ ኣብኡ ኣትያ ኣብ ዒኖም ተኣሽም ገና ኣይትፍለን እያ ጨረሻ ኮረሻ ድሓር ብላዕሊ ገመድ ገይሮምላ ሕዝና ኣብቲ ናይ ሓበላ ከዓ ፈታሽ ኣሎ መጀም ግርህነት ኣለና እንዲ በብሓደ እኳ ከይንኸይሲ ሰለስተ ናብ ሓንሳእ መፂና ከብኪብና ነቲ ገመል እሱ መሪሕዎ ኸድ ንሕና ደድሓን ሓደ ሳቶም ሕለፉ ኢሎምና ሓሊፍና ማለት እዩ ድሓር ሕምብርቲ እቲናያ ኣነ ገዛይ ከይደ ሃይለ ሒዝዋ ንገፁ ድሕሪኡ እቲ መደብና እንታይ ነይሩ ነታ ፈንጂሲ መፅናዕቲ ክንገብር ኣበየና የተገበርና ንዕወት ኣበየና የተገበርና ሃደ ንዕወት ሕጂ
أمتنا عند خلنا انتهي بلنا هايلة قد أبزي مقدس أو لوم اللي يتخنت خلاب لنا أبينا مقدي أبزي مقدس عبس إريا بوا لمن من هذين هنقتل إذا أمو من يقدم دمس يفلت أنا زي أسئلة اللي خلنا كدنا عنا يقولون نو أبكال أثناء نصل نبيني أبدو علو أنا خدم بري زي أسي قناعتي كونت أجي أنا خانت بومباني راتني ناي سخاء شو قلت الله ناي ندا كوماندي مالتي سابون باب الحال النبلة نكاي ليه بيه أجي ساعات كم يكون تقولوا أتا فرنجي تتكوس حار تدوكيسا سما أخلو رفيتي لهم كل يوم حار أنا حوي نوع أراض كونات كميليو كد ملو يخيط مالتي حابل عملتي ود حاو بوي بأرينا وخيدسو نود كيلو أتي بوتا سلاق لما تحلفون دم كسافت تحت بسحني تاو نميدا خيدا مالتي تزرزرات نوحين ديوت بفلايت مستي حب عادنا إثيوبيا عتوق علىها كم قلبابي زيارة جنا فتناي سوراها ندهتواسأها ناتنت متري المتي خابين مسوم دا سلا سؤال تريبا تدسه سو تراخينا سؤال ودمان تاي حسب الله كمان يجي محمد سعيد أمباسادر أو مسألهم نحمنا أو تراخينا مسوم كده أوار حديرة كابو نبارم تخيله أبعال باربا أبعال باربا له زي بنيا ساتون من تخواب نيرم أو مسوم نيره كابو بنيا نيرف بس أحد مسبع البنيا لحريك أقول بأمنا ترقات أو أجي باربا نبرهات ساي سدني أجي أعمل له كده أو مساهم هون الوا أو صحافة نايت بايتو خان بايتو تقاول من نرشو أو صحافة نايت بايتو خان أو سارح دار مصلح تحار ناس الناس تحار انتاي عامل لنا أنا مصحف ناي روحو بتركي ناي تي قاش بركا ناي كناما ناران أكيد قال نيرو حجي رهوات اسفا حاجتات النراس مباري قد عام تلي كاسي حنش روح صحفنا لاتني تحار كابتي ناي عركو كوباي مشالك حتى نارشد بقول كابو قريت خمزي بيني له تتقيم له حريمه كان بله تقوم زي نزي لاخذ السيال الله حبرتات مسلم يوم لي بوجيله عند روح صحيح لهم من هاتوا له كمان زي ጋዜጠኛ አስመረው ሀብተ ማርያም ዝነበሩልኝ አጂ ኣነ ተኣፍደገ ነተወረቐት ዘለዎ ኩሉ እንዳተቐበልኩ የእቱ ኣብኡላትን ራህዋ ተስፋይ ይተኣኸባ ተኸይዱ ከምዚላ ምሸም ናፅነት መፅኡ ናፅነት መፀ ኣነ ፅቡቕ ኣይገበርኩን ፍርቂ መዓልቲ ኣብቲ ባይቶ ሰርሕ ፍርቂ መዓልቲ ከዓ مس رجعت قال بأمنت يسرح زي تأثيرات جميل يدفعل يحجزها زون كلهم محرا أبارهم ترقيفهم حجي أبتي صريا أو أخرنا دا أكبنا سبات نقبرنا نيرنا لازم أتنت كوينو كم زخت أوسط صنع حساب صحافي بايتو نايت خبر بارنتو كان كابيلكا بخومون أتنت كوينو دحر كساب الساعة زي ويقول كساب تدحر وان ناين أتنت حلف يلكات هيوت كخمي كتيلو دحر أتنت أبغلوت ما أصير تهردسون أكيد دحر مويا سلت نمرني أبسم بالتمديبة
أنا كم مويا لأني لم سحبركم نحزحزي يسحبوني أب حزحز أو زي إمني خاب أبارد على تعرف فوكس إمني كومون دا تركوا بزح قرط أمرت سرح نيرة كابو ناي ناس وارنايتي بيت معصر ناقول قلت معصرتي أو تمديه تشعت ورحبوا بحد المسرح عندنا بتموياي منيستر تمرتي أبتي حزاز جزا سلحهم بتمرتي تناك أجزلوا دك أنسيو زمهارالو حجي أوخ عندنا تمرتي بمالتي لكن أجزلوا ناي كايلا خمهرن أتي تحسوا ناتي ببيت مرفقة تعقبن توساخي تتشت النورات عندنا نجزء عندنا أدقله لكن أدقها بموديل تقبلها أتاون وصاء يقبر كم زيلة دحر مصلح يدحريو كاو تفانية مالتي نوحينا حزناكا قد تمكرها بفلايتا ناي سرحت موسى أسرات شحن جاءت 275 ناي سنبل أباخا بقد تتواسئي أكل ناي تسرحت مثل زنبركا نعاخم ما أكل تحشتونا وسيدنا بتمستخال تمكره هيوتكا أميرنا ينخن علل تانيحنا دقيمة إيه مسكن كبرتها بالله أنا نزي على متى تقبل بالمقدام كا دقيمة هاي مسكنك زي خبركم تخطاتلتنا كنكايدو تصنحنا علال زي كتكتاتلو تصنحكم ينيرو كان بتحشتو كنردقو يونت كنصمقو نخእል وانا تحشتو انتا ايو ناي سبات تقعزو هيوتهم بفلاي اب تاريخ مس غزي اندانو مس مخاد فصاميتات سبات علتات اندا ترسع اندا حسسي زخيد قلنا زبديهم ابز ادميو قد تمكرو ككافل مخالو دغاغيمنا انا مسم كلهم مسارحتي نمسغنو أرستنا بزعبا موسى أسرات كاب سنبل شحنجاء تنبيت سبعان حمشتان حدا ناي قربة تواسائي أكال ناي تسرحيتون زنبري كاب زعلا لزي حدا زنبركم زركب كله قال زخرهم كتحدثوا قيلكم تخون تخونيكم قالوت كانت حدش ولا دخاء تاريخو نغفلت نيشتاي قال أبوركتو تغير له قالوت كاب زوريا زي عنكيل فلتزلوهم باب من قدم فلتوا حبريتا ككافلو بزقاطامي باب من قدم ابزلوو بتزغلو ميلا نتاريخ المسناد كابنا بولدون مسغار كساع زكونت علامه مالتي وزي مزخخاري دقيمه دقاقيمه كساب موداتا صنسانا صنحكم مرچاكم كينا تكتاتلونا بمصنحكم دقاقيمه يمسغل اب قصالي بستفلي غاشا خالق تحستينا خنراخب كساب شعو خم توترو تهبو هاناتي ريتوتات دويلكم ديو بأكار رخيبكم تهبو متابعي أي فلينا قبل يدلي بخالق تحسو إنا خن رخاب قطعلي كساب شعو أمزلنا يو السلام هاجر حجري عينت لم كينت لم بفتعري